مولتي نعوني ملايس رنخ تحدث لعناي ما نسي كتب لسي نعونا يقولوا بلسن عكاتن كتبرو يا أخلك قدام تملس نابيتكا أبون خازلو حقوف حوخا ما تنكرب متاقت نغزخا دكوا قراريبات تسبل لابدخا قنزاب النفاق يا أخلنا مكا يا كل أخلي قرات موت مخصواس بالحق عشا حد نام نقصاص لو بيدو اللو فتحي كاب دبنا للزب نهو قاب فقري نعان درارب نعونا عدينا نولتي نعوني مليس ترى نخت حدث لعناي ما نسي كتب لسي نعونا يقولوا بلسن عكاتن كتبرو قبو أخران زي سفركا أبوتا إنو يحز خرتكا فحجن رحيلنا ويل حوكا لمن مستعمو كتعمكا لعناي بل كاميلا نورما عدد اليان كاموني كساب جافعة جرمن كاب كريغ فرنسا كاب نيدرلاند دنمارك سويدن بعلو دون بل نعونا عدينا نمولتي نعوني مليس ترى نخت حدث لعناي ما نسي لسي نعونا يقولوا بلسن عكاتن كتبرو كاميلا نورما عدد اليان كاموني كساب جافعة جرمن كاب كريغ فرنسا كاب نيدرلاند دنمارك سويدن بعلو دون سمين أمريكا واشنطن نيويورك سكيركا ولا بوسطن شيكاغو أتلانتا لوس أنجلس كاب سان فرانسيسكو ملو US نعونا عدينا نمولتي نعوني مليس ترى نخت حدث لعناي ما نسي لسي نعونا يقولوا بلسن عكاتن تحدث لعناي ما نسي سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يو لومون كم وترو نخل ميديا فتشنا أقداسنا زلوا زبلنا يونا باهم حزنا قريبنا لنا نايلو مع رستي بحفشة نستفل عليه عرسات كتن كيف يجن أفكارنا أفريقيا زجبر زلوا بوغن إثيوبيا جبسي سوماليا كمدما تعالوا حيلتا تشاينا أمريكا روسيا أبتزوباتي زجبروا زلوا كنرينا إذا نوح كاب نوح كسر حاله زس أنا حججن أب حدا رزنا تنشن دبس حي مثل مجمريا جن اسكنا معرف مسينا انتهي كهذا لنري تيدا أبي يسأجم كابي زبجسنا أبي جوسي خيد نخم فلت من تان مالتيو إذا أمونقوم زلوا رسمي وأبانك فنجرز في التنزلوا مجمريا جن بزيار استخدمري بليز لايك جبرو سبورت جبرو كسام ودا تام ساكت كسولة دما بتعتنا حاتت تومنا ديمقراطي سبقتي نبعلهم زقات ممزلوا سكنسما. Protests are being held across France against the appointment of the new Prime Minister, Michel Barnier. Thousands have turned out in cities nationwide in response to a call from trade unions and left-wing organizations. Opponents say President Emmanuel Macron should have appointed a Prime Minister from the left instead. منشنا ديمقراطي ويوناي في ناس حسب كامل عصدو قلدو نابلو زعندرولو ويزاربولو فرنسا انتهي قبرالو رأيوه ماكرون بتمساسال أب أوروبا حبرت رينايو أب أمريكان ريالنا أب جرمن رينايو أب كالو تقراد دمان ريالنا حجي ما فرنسا أب حلفة مريجا ماكرون بعلو بتعبيد مريجا عزيزو أب تزعزو دما مجمرياتهم ناشنال راليز بحالو يمانا يكن فقعو وتجميرهم دحريو دما نفسات حني لهم كالي سقمتون سوصدو تسعقام دما زلا على نتبحيزواتيو نزو كل حزب زاد مصو كما يجرم نتمرجع نتمنجسي يسرقوا لو رياب كن حزبي this is the democracy لم نسبكم هروز فتنو اب نفسهم مسمسك ساعه كندي كم زي تقاموا له The conservative Barnier. Inconclusive election. زتري وزا لهم سلام سلفي كم صقباي كم في وي ونت ليفت زبحال تقولوا امريكا مستعوتو ام منجست ممصا مسحبيوم زغبروا زلو يو CNN BBC نز حبريتا زكم صو ايدلني سلامتا كفلت ايدليوني كل غزي اب تشاينا اسرا سبت تاكيبهم كل ميديا ناوي كتكرز دلي ابراشا قالن تغيرهم نعطراي سلامتاي نتناي كالوت بكو كل غزي كريو خيامز دلي ناتون غداي كونكلو ابزو وانزي BBC يكون كالوت كلهم ناي اب برازيل زغبر زلو تقاومو اب فنزويلا زغبر زلو تقاومو اب ايران زغبر زلو تقاومو نابلو كله كم صول كيامز فتنو اب ناتهم زغبر زلو ግን نشتي ترايم زبو عدل صح تيدوت نعوي دما كنفلط لنا ابزو جسمعوا ماكرون كما يغيرو نتمرجا سريقو
أجندة ناتو إزي خاتي ديكتاتورشيب كبهال زقبا مريجا علنا يلوم نسفكر يفتنو جد نتوسي دمازيك بلوا مخانا. Elections in July left a hung parliament and plunged Macron's administration into turmoil. In the elections, the majority in many districts voted for the left-wing alliance. But the president has chosen a right-wing prime minister. انتهي بلو أبت مريجا استقبره أجمع كم في تعويتو ليفتي تعويتو ماكرون السنترال ريبابليكان زبهال دما كابيتاليستينا نحنا فرنسا يقطع ياخذكم بلا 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 نابلي تزارب ديمقراسي ناس أتخينه دما تزبز دليل تجبرني أرغين كادما حزبي زدلينا غير كارلو ولا صاي تفتوه نتزبز زدليا مجبر كان يركا ويون نسبة تسبخ كم تدليا غير كغيدا فرنسا دليتهم غيرهم حجرهم كم حدروا حجرومي هذا نابتي جادجمنت كبا يكلنيو اتسقم جن نشاينا عسرت جزء تنقف تخصص نير ترات قد نتجمزي ديمقراطية في كدنيا من دقلده أب نفس خاخ متخلو جن دليت كاتجبر الجزء معهم تايمز بلوزلو زبن إحنا دمس أنا دمسي سريقو ماكرون دليتي جبرالو ميديا دمام سقينو يتاك على بلو. He hasn't respected French voters' decision, and we are asking him to do so. Très concrètement, cette manifestation. We are showing that we want Macron to go. We don't recognize French policies anymore, which are mostly right-wing. They insist on market-oriented policies and don't care about the election outcome. سمعكم ما ميهم He only thinks of him. بأفهم ديمقراطي مرج أنا حزبي كم زخبرو ناي ديمقراطي سبقت مخانم يمزنقرو أفتك بارجن أنتو ديمقراطي مستأجندهم سلزخيت رايم زتقبلوا نيرهم كابتا أجنداناتهم كابتوز دليو قداي كوت مزجمرة they have no problem لنفس وقف نمسنا حزب كاليو أوروبا حبرة تجارو مرج أخ جبريلو يمان هيكم في أب هنغاري أب طليان أب جرمن أب كالو تجارت أب فرنسا زل على المسرح بتجارو ولا حدا دمس أم كهابو بعلم جواويهم نتنتي coalition مزن إلو نتهم عندي أفتسلت كموتو زي قبام زنبرة أورسولا فاندر لاين ديا تا كاليست بحال إستونيا برايم مينستر نبرة الجو مينستر جاتو تأجيرو مازلو كمون ثناي برتغال تزاد اليوم بوزيشنس بتهم زد اليوم بيروقراطيس جيرو مليومو زبي مرصوم قال يقدسهم زياتهم دما نقالوت هجرات again تايبلوك مالو أوروبا دليتهم كجبرو أب كونتيننت ناتهم سبك زاربهم يعجبان دليتهم ديمقراطية يكبروا نخالوت هجرات منكم غير كحد قد فلكا سلمتاي أم نفسها دليت كانت تسقط كخلق نخالوت هجرات تتكيدهم تفتن ترى سمعهم كاد ما أجرات وردلو إزاي تحطوا التجايم جن أبزري واحد بدمس كريكم يبستاتستيكس كريو. Western governments claim to be democracies, and in fact, they often try to justify their intervention and meddling in the internal affairs. نزاس اللي زي رأيوا أبزاس اللي زي أنتين رلنا هذا بحد قلت لكم كفتني بس أقام نا أوروبا حبرت كوميشن نايتن هجرات بريزيدنت زنبري سبعي مرصوني بعلم تم بيروقراطية زمرصوه دعري أولاف شولز بهزبي اتزتحة تقبلنا زلويو ناي كندا برايم مينستر حزب بتاع مسألة وزلويو maybe 20% تقبلنا نتلو تقول ماكرون تغلال حزب مسألة وزلويو هبزو أنا زي إمبيتش كجبرو كابسلت أنا كعلي ويفتن له إتأونكو بهزب دقف زلوا جورجيا ميلونيا نساون أملكت حتى معناته كتمت خلا زنبرة مرقتن حجة خد زلا من قدن استقرأت أو غين له سحد ما ولا ونكبت دقفتنا تزنبرو سأجمع لهم قل زحشة أو ما زلوا تقبلنا زلوا ميلونيا تكامنا له بايدن 4 عامات كي وسخ خلو اتزحم غ بريزيدنت يزبال زلوا تزتحت تقبلنا زلوا حلف حليفهم دما نهزبات تاليلهم نخالاي مريج أك خيدي لهم أبت برايمري كم زعود جيرما منجو كبسلت أنا ليهم بكمالاتك يوم ملو نتا كمالاون كتكو أخولي يمزبل زربالو تقول زلنا جابان سلطانو قد يفلو كم محير تقبلنا سلزي نبرو تقول زلنا عد إنجليز ريش سناك 7 مرات وزجي مرات بعلم أمس يومه شعود ما تسعر كايلو مال يومه يوروبيان يونيون 5 عامات تزخفه مرحنا زنبرة حجر ما توسع 5 عامات كتجبر من كم زمرزا حزب أوروبا زي فلتع بعلم ما بتدي بدحر مجارجة ولا سيستم يدمسع سلازي كل أتوم زياتهم تاريخيا بحزب دقف زلوا مرحيلا بوتين أبقى نزيوم أصب بيقع عبد دقف زلوا بحزب سلمتاي راشا كتودق قريبا زنبرة حجر حيال حجر سلاز قبرة حزب خادم قري يكون يرلو أب 9 راشا تعبر سوفيت نسودا فحبتني أتيوان يرو أب تشينيا وجا أب توجا أب تعقرقر توم هبتمات حدا بزي سر حدا بليونير كوين أب تغيت نزوم كلهم سطع بيلو حنت أورجنايزد هاجر جيروا perfect هاجر يكونوا تنجن أورجنايزد زخنة هاجر أمريكا مس 5 هاجرات كوينان يوكرين حجزت نا كتب لازم يدخل هاجر هنيزلو زخاء تثبيت أمتي عشاء يكونه كبري يبايو أب مرجع بس قبل دما perfect مرجع أني رايب لكونه مرجع جير حزب مريتوا مسانا قتل له فاين China حنت دخاز نبرت هاجر أبز حلف 4 عامات
ሓንቲ ወርልድ ሱፐር ፓወር ገይርዋ ኣሎ ትመርሕነት ናቶም ህዝቦም ድማ ካብ ድኽነት ናብ ሓደ ምዕባለ ደረጃ ዝመፀ ከመይ ገይሩ እዩ ነቲ መርሕነት ዘየኽብሮ ህዝቢ ካብ ድኽነት ናብ ፅቡቅ ክመፅእ ከሎ ይርኢ ማይ ዘይነበሮ ማይ ክረክብ ከሎ በዚ ኮይኑ በቲ እዚኣቶም ነቲ ዲሞክራሲ ከመይ ገይሮም ይጨውይዎ እየኸርየኩም ሕጂ ስምዕዎ ኣብ ፈረንሳ ከም ኤግዛምፕል ክወስድ እዩ of foreign countries by claiming that they're defending so-called democracy. But a series of recent events in France demonstrate how many Western governments are in fact anti-democratic and in reality are oligarchies that only serve the rich at the expense of the vast majority of the population. Now, France is currently governed by the President Emmanuel Macron, who is a multimillionaire banker who is popularly known as the president of the rich. He comes from the center-right and his constituency are the oligarchs of France. In June and July, France held new elections and ራይዋጂ እንታይ ገይሩ ኣሎ ኣብ ዝሓለፈ ወርሒ 6-7 መጀመርያ ናይ ዩሮፒያን ዩኒዮን ድሓርካ ኣብቲ ናይ ዩሮፒያን ዩኒዮን ዘሰንብድ ውፅኢት ስለ ዝረኣየ ንሱ ድማ ሃንደበት ነቲ ባይቶናቱ ኣፍሪሱ ሃገራዊ ምርጫ ኣውጁ ኣብቲ ምርጫ ድማ መጀመርያ ቀዳማይ ገጽ እቶም ናሽናል ራሊ ዝበሃል ኣብ ሳልሳይ ደረጃ ዘለዉ ዝለዓለ ነጥቢ ሒዞም ነቲ ባይቶ ድማ ነቲ መንግስቲ ክብሕትዎ ከም ዝኽእሉ ምስ ተረኣየ ሃንደበት ነቲ ሚድያን ነቲ ገለን ሓፍ ኮፍ ኢሎም እንታይ ገይሮም እቲ ፀጋም ተዓዊቱ ከም ዝወፅእ ገይሮም 180 መናብር ረኺቡ ድሕሪኡ ድማ ሰንተር ራይት ዝበሃል 159 I think እዚ ሰንተር ራይት ዝበሃል ናይ ማክሮን ይመስለኒ ሳልሳይ ድማ ናሽናል ራሊ ሕጂ እቲ ፕራይም ሚኒስተር ናይቲ ሃገር ነቲ መንግስቲ ከመሓድር ዝኽእል ካበይ ክመፅእ ነይሩ ወይ ዝበሃል በቲ ሕግናቶም ካብቲ ኒው ፖፑላር ፍሮንት እቲ ሌፍት ዝበሃል ኮሌሽን ዝገበሮ ካበይ ክመፅእ ነይሩ እንታይ ግን ገይሩ ማክሮን መጀመርያ መንግስቲ ከየቆመን ኣዋርሕ ቀፂሉ ሕጂ ድማ ለንቀነ ካብቶም ዝተሓተ ውፅኢት ዘምፅኡ እሞ ካብቲ ምርጫ 22 መናብር ዝኸሰረ ራይት ዊንግ ዝበሃል ካብኡ ፕራይም ሚኒስተር ናይቲ ሃገር መሪፁ ኣሎ ማለት እዩ እንታይ ማለት እዩ በቲ መንፅር ናይቲ ምርጫ እቶም ፀጋም ዝበሃል ወላ ሰብ ኣይፍተዎም ካብኦም ይካውን ነይርዎ ነቲ ምርጫ ሰሪቑ ንዑ ዝምልከቶ ገይሩ ኣሎ በዚ እቲ ንዓታቶም ዘገልግል እቶም ብድሕሪ መጋረጃ እዚ ጥራይ ዘድልዮ ምክንያቱ እቲ ፀጋም ተመፅኡ ንሓፂር ግዜ እውን እንተኾነ ብዙሕ ለውጢ ኣብቲ ፖሊሲ ክገብር ስለ ዝኽእል እቲ ዝደልይዎ ዘሎ ውፅኢት ናይ ኤውሮፓ ሕብረት ውግን ኣብ ዩክሬን ድዩ ገለመለ ኩሉ ፋሕ ክብሎም ይኽእል እዩ ፋሕ ክብሎም ስለ ዘይደልዩ ዝኽተልዎ መንገዲ ረይዎ ወላ ንሃገሮም ወላ ዲሞክራሲ ይኹን ወላ ብቁጠባ ሕማቕ ይኹን እቲ ኩናት ናይ ዩክሬን ክቕፅል ኣሎ ኣሚን ክንደይ ግዜ ኢኻ ክትዛረበሉ እዚ ግን ኖርማል ኮይኑ ንሪኦ ኣለና ሎሚ ኣብ ኣሜሪካ ርኢናዮ ባይደን ኣብቲ ፕራይመሪ ዝበሃል ዘሎ ባይደን ይከውን ንፕሬዚደንት እቲ ዝበለፀ እዩ ክብልዎ ፀኒሖም ሃንደበት ድማ ብድሕሪ መጋረጃ ነትረብሖም ካብ ባይደን ንላዕሊ ከገልግሎም ዝኽእል ጓልያ ንእሽተያ ገለ እናበሉ ድማ ከታለሉላ ዝኽእሉ ካማላ ሃሪስ ወላ ሓንቲ ትርጉም የብላን ዝብልዋ ዝነበሩ ፖፑላር ገይሮም ኣለዉ ሕጂ ክትዕወት ከም ትኽእል ድማ እዩ ዝንገር ዘሎ ንትራምፕ ንምእላይ እዩ እቲ ዕላማ ምክንያቱ ትራምፕ ነቲ ውግእ ጠጠው ከብሎ ስለ ዝኽእል ነቲ ሲስተም ድማ ክርብሾም ስለ ዝኽእል ኣይደለይዎን ስለዚ እቲ ዲሞክራሲ ናቶም ከመይ ኢሉ መፃወቲ ከም ዝቕየር በዚ ክትፈልጥ ትኽእል ማለት እዩ And Macron's center-right bloc lost those elections. In fact, a left-wing coalition got more votes than any other party or grouping. However, Macron has made a de facto alliance with the far right and has appointed a right-wing prime minister from the Republican Party, which won around 6% of the vote in the election. They came in 4th place. They were the losers of the election. And yet Macron chose a right-wing politician from their party in order to form a new government, blocking the left from coming to power. Essentially, ስለዚ እንታይ ኢና ንርኢ ዘለና ከምቲ ህዝቢ ክብሎ ፀንሐ ኣብቲ ስልጣን ንኸይመፁ ደይ መደይ ኢሉ ከኣልዮም ከም ዝፈተነ እዚ ከዓ ንቡር ጌርካ ወሰዶ ኣብቲ ንዓዖም ዘየገልግል ኩነታት ክመፅእ ከሎ ድሌቶም እዮም ዝገብርዎ ሓንቲ ቪድዮ ኣላ ኣብዚ ምናልባት ኣብ ምዕራባዊ ዓለም ትነብር ዘለኻ እቲ ሪያሊቲ እዚ እዩ ክተወፅላዮ There's a reason for this. There's a reason education sucks, and it's the same reason that it will never, ever, ever be fixed. It's never going to get any better. Don't look for it. Be happy with what you got. Because the owners of this country don't want that. I'm talking about the real owners now. The real owners, the big wealthy business interests that control things and make all the important decisions. Forget the politicians. The politicians are put there to give you the idea that you have freedom of choice. እዚ ሰብኣይ I don't know ኣሎ ዲ ብሂወት የለን ኣይፈልጥን ብጣዕሚ ሓያል ዝኾነ ዘረባ እዩ ዝዛረብ ኣብ ኣሜሪካን ኤውሮጳን ትነብር ዘለኻ ከምዚ ዲሞክራሲ ኣለኒ ነቲ ሃገር ኣነ እቶም ፖለቲከኛታት በዓልና ኢና ንመርፆም ገለ ክትብል ከለኻ ኢሉዥን ኣብ ርእስኻ ሲ ስልጣን ከም ዘለካ ሓይሊ ከም ዘለካ ንኽትፈልጥ ኢሎም ዝገበርዎ እዩ ዝብል ዘሎ እስኻ እንታይ ትገብር እቲ ህዝቢ ተኣኪቡ ትርጉም የብሉን ይብላሉ ብድሕሪ መጋረጃቶም ዓበይቲ ቢልዮነራትን ዓበይቲ ኮርፖሬሽናትን ንሳቶም ዝደልይዎ እዩ ዝኾን ኣብቲ ሃገር ይብላሉ ፖለቲከኛ ቅድሚት ደምፅኡልካ እቶም ክትመርፆ ክልተ ባይደንን ካማላ ሃሪስን ክበኻኸሉ ንዖም ስለ ዘገልግሉ ጥራይ ምናልባት ባይደን ካብ
ትራምፕ ከምፅኡልካ ከሎ ትራምፕ ምናልባት ናይ ህዝቢ ደገፍ ስለ ዘሎ መፅኡ ክትብል ትኽእል ኢኻ። ኣብ ኤውሮጳ ግን ኩሎም እቶም የማን ብፀጋም ዘምፅኡልካ ረብሓ ናይቲ ኮርፖሬሽንስ ክሕሉ ዝኽእል እምበር ረብሓ ናይ ህዝቢ ከተግብር ዝኽእል ኣይኮነን። ኣብቲ ብፀጋም ብየማን ተዓዊቱ እቶም ካምፓኒታትን እቶም ቢልዮነር ክላስን ንሶም እዮም ዝዕወቱ ኢሉ። ስለዚ ንስኻ ትመርፅ ዘለኻ ወላ ኣብቲ ባንኪንግ ታክስ ትኸፍል ገለመለ ነቲ ቁጠባ ንስኻ ተካይዶ ዘለኻ ንኽመስለካ ኢሉ እምበር እቲ ገንዘብ ፕሪንት ገይሮም እዮም ነቲ ውግእ ዝደልይዎ ዘካይድዎ ናትካ ታክስ ዘብፅሖም የብሉን። ንስኻ ግን ኣብቲ ሲስተም ተበርክት ከም ዘለኻ ወይ እውን እቲ መንግስቲ ንዓኻ ዝውክል ምዃኑ ንኸፍልጡኻ ኢሎም ዝጥቀሙሉ እዩ ዝብል ከቢድ ዝኾነ ቋንቋ እዩ ዝዛረብ። ኣብ ሪያሊቲ ምልስ ኢልካ ተሪኻዮ ግን ሓቂ ንስ እዩ። ኣብዚ ምዕራባዊ ዓለም ኢሉዥን ፍሪደም ኦፍ ስፒች ይበሃል። ናፃ ዝኾነ ሓሳብካ ክትገልፅ ትኽእል ገለመለ ልክዕ ናተናቶም ትትንክፍ ኣርእስቲ ንዝተንከፈ ግን ብሎክ እዮም ዝገብርዎ፣ ካንስል ገብርዎ። ኣብ ፌስቡክ ኣካውንት ከም ዘይህልዎ ኣብ ዩቱብ ኣካውንት ከም ዘይህልዎ ዋሊ ካብቲ ሲስተም እዮም ዝኣልይዎ። እዚ ኻ እንታይ ንዓታቶም ነቲ ንሶም ዝደልይዎ ዘይዛረብ ነቲ ናቶም ዝፈርህዎ ኣርእስቲ ከይተዛረብካ ድሌትካ ክትገብር ትኽእል ኢኻ። ድሌትካ ዋላ ነብስኻ ጥራይካ ኺ ኣብታ ኣገዳሲነት ንዝዛረብ ግን ካንስል ከም ዝገብርዎ ብተደጋጋሚ ንሪኦ ኣለና። መርኣያ ናይዚ ድማ እዩ ዝገልፅ ዘሎ እዚ You don't. You have no choice. You have owners. They own you. They own everything. They own all the important land. They own and control the corporations. They've long since bought and paid for the Senate, the Congress, the state houses, the city halls. They got the judges in their back pockets. And they own all the big media companies, so they control just about all of the news and information you get to hear. They got you by the ball. እቲ ሚድያ ናቶም እዩ ቤት ፍርዲ ክምረፅ ከሎ እቶም ደያኑ ክምረፁ ከሎ ንዖም ስለ ዘገልግሉ እዮም ዝመርፅዎም። ፖለቲከኛታት ብሙሎም ኣብ ኢዶም እዮም። ምክንያቱ ፖለቲካ ብገንዘብ ክሳብ ዝኾነ ገንዘብ ክሳብ ዘልዮም ካበይ ዝመፅእ እቲ ገንዘብ ካብ ተራ ህዝቢ ይኮነን ዝመፅእ ካብቶም ሃብታማት እዩ ዝመፅእ። እቶም ሃብታማት ካስቑ ኢሎም ኣይኮኑን ዝህቡ ረብሓ ናቶም ንዝሕሉ እዮም ዝህብዎ ይብል ኣሎ። ስለዚ ኩሉ ተኣኪቡ እዚ ንሪኦ ዘለና ሪያሊቲ እዩ። እንታይ ኢና ንርኢ ዘለና ኣብዚ እዋን እዚ ኩሉ ሰብ ክርድኦ ክኽእል ኣሎ። ብፍላይ እቲ ምዕራባዊ ዓለም ዝኸዶ ዝነበረ መንገዲ ኢቭን ነቲ ምዕራባዊ ዓለም ኣብ ሽግር ኣውዲቕዎ ኣሎ። መርኣያ ናቱ ድማ ኣብዚኣ ስምዕዋ ሕጂ ክልተ ቪድዮታት ክበኩም እየ ድሕሪኡ ብጀርመን ነቶ እቲ ትገብሮ ዘለኻ ኩነታት ክሳዕ ክንደይ ሓደጋ ከም ዘውርደልካ ጆርጅያ ሜሎኒ ሓደ ቪድዮ ጌራ ነይራ እሞ ቅድም ክንሰማ Penso che sull'Ucraina non dobbiamo mollare. E lo dico con estrema chiarezza e lo dico anche sapendo ጆርጅያ ሜሎኒ ወላ እኳ የማናይ ክንፍን ተነበረት ካብ መዓልቲ ናብ መዓልቲ ግን ናበይ ገፃ ትኸይድ ኣላ እንድሕር ኢልና ካብ መዓልቲ ናብ መዓልቲ ምስቲ ሲስተም ካብቲ ሲስተም ወፃኢ ክትከይድ ኣይትኽእልን እያ። እጂ ብዙሕ ግዜ ሰላም ክመፅእ ጉዳይ ናይ ዩክሬን ኣብ ጣውላ ክውዳእ ትደሊ ነይራ ግን ኣብዚ ቀረባ እዋን ድማ መርገፂያ እናቐይረት መፅያ እንታይ ትብል ዘላሳ ፑቲን ክሳብ ዘይተዳኸመ ዘተ ሰላም ክግበር ኣይክእልን እዩ እያ ትብል ዘላ። እንታይ ማለት እዩ እዚ ኩናት እዚ ናብ ሓደ መዛዘሚ ክመፅእ እንድሕር ኮይኑ ኣትሊስት ንዩክሬን ሓጊዝና ንፑቲን ነዚ ውግእ እዚ ክስዕሮ ከም ዘይክእል ከነፍልጥ ክንክእል ኣለና፣ ከነረጋግፅ ክንክእል ኣለና፣ ድሕሪኡ ናብ ጣውላ ክመፅእ ዝኽእል እያ ትብል ዘላ። ነዚ ንምብፃሕ ድማ ዘለንስኪ ክንሕግዞ ኣለና፣ ከነዕውቶ ክንክእል ኣለና፣ ዘድሊ ደገፍ ክንገብረሉ ኣለና እያ ትብል ዘላ። ኦፍኮርስ ጥልያ እውን ትሕግዝ ኣላ። እዚ ሓንቲ ካብቲ የማናይ ክንፊ ክብሎ ዘይግባእ ዝነበረ እዩ። የማናይ ክንፊ ክዕወቱ ከለዉ ኩናት ናይ ዩክሬን ጠጠው ክብል ኣለዎ እዮም ዝብሉ። ፓርትናታቶም ኣካል ናይቲ ፓርትናታቶም የማናይ ክንፊ እንታይ እዮም ዝብሉ? እዚ ውግእ እዚ ብዘይ በዓል ሕደር ጠጠው ክብል ኣለዎ እዮም ዝብሉ። ኦፍኮርስ ሜሎኒ መርገፂያ ትቕይር። እዚ ድማ ከም ዝበሃል ወላ ትራምፕ ተተዓዊቱ እውን ኣብቲ ላዕሊ ወላ ሓንቲ ክገብሮ ዝኽእል የለን ዝብሉ ሰባት ኣለዉ። ምክንያቱ እቲ ሲስተም ብድሕሪ መጋረጃ ዘሎ ሰብ ፀሊም ክረባታ ምስ መፅዎም ክገብርዎ ዝኽእሉ የለን። ነቲ መንግስቲ ነቲ ቁጠባ ነቲ ወታደራዊ ሓይሊ ዝቆፃፀርዎ እሳቶም ስለ ዝኾኑ ኣንፃሮም ድሌትካ ክትዛረብ ትኽእል ኢኻ ቅድሚ ምርጫ ምስ ተወድአ ግን ኣብቲ ናቶም ሓሳብ ኢኻ ክትርዕዮም ንእሽተይ ኢኻ ክትቅይር ትኽእል። ስለዚ ጆርጅያ ሜሎኒ ተገምጢላ ሕጂ እንታይ ትብል ኣላ? ንፑቲን ከነዳኸምሲ ንዩክሬን ክንሕግዝ ኣለና ትብል ኣላ። እቲ ኩነታት ብዛዕባ እዚ ክትዛረብ ኣይግባእንን ነይሩ እዮም ዝብሉ ዘለዉ። ኤውሮጳ ንባዕላ ኣበይ ወዲቓ ኣላ? ክመለሳ ኢና ዛ ናይ ሜሎኒ እዚኣ እስከስምዕዋ። Welcome back. Thank you for being here. When you constantly act against your own interests and execute the orders of someone to your own detriment, you should not be surprised when the walls around you start to crumble and the entire house of cards starts to collapse. And don't be too surprised either when that someone whose orders you willingly executed for a long time doesn't really come to your rescue. That was never part of the plan to execute it for. So እንታይ ዝበሃል ዘሎ ምዕራባዊ ሚድያ ካብ መዓልቲ ናብ መዓልቲ ብፍላይ ድማ ዋሽንግተን ፖስት ድዩ ዋል ስትሪት ጆርናል ድዩ ናይ ኣሜሪካ ፖለቲኮ ድዮም ኩሎም ቁጠባ ናይ ጀርመን ክንብርከኽ ርኽምሽ ክብል ቀሪቡ ከም ዘሎ እዮም ዝነግሩ ዘለዉ። ጀርመኒ is refusing to send tanks to Ukraine. ኦኬ እንታይ እዮም ዝገብሩ ዘለዉ? ጀርመን ግዳይ ናይቲ ኣሜሪካ ዘበገሰቶ ኩናት ካብ ትኸውን ሓያል ጌራላ። ሕጂ ግን እቲ
برتوك عنزانا يتتخذ زنبرت قعزو كما تأجمير له من يخكتحنا ما نمزنا قفايا لنا بزي قدايزي كان معلتنا معلتي قودانا تقال عيز خيزلو حجدما ولا كابتوت هدراو دقفت قبر زلاك توتس تفتنت كتوتس اي تخلنيها مغنياتو لكع كمزي حماق زرباين ودي بفرنخش انت حسكايو ولا حنت خقبر زي كل زبها لكع جرمن دما بخمية تتحيزاز الله بأمريكا زخوانا نقر كتقبر اي تخلنيها أنصار ربحاك كيت كتكل علوا أنصار دليتاتان أنصار نعا كدحن زخلن كيت كتكل علوا يسيد ما for a long time doesn't really come to your rescue. That was never part of the plan to begin with. Germany's Olaf Scholz is learning this as we speak. Germany, once named the sick man of Europe, might very well be on its deathbed. Since the dramatic economic collapse of 2020, we'll all remember what happened then, Germany's economy actually failed to fully recover, and now its economic forecasts grow grimmer by the day. It is safe to say there's no hope for سلازي كتبانا جرمن كم معلتنا معلتي كاب حماق نابز قدده كل ميديا لما زخات ميديا زقبرو زلو دما مليسي حماق نتي انفستر سكيري زقبرو زلو زو صبرو زلو كتبانا جرمن نخي حوي تمعربا ميديا الوتاوي ترايم سزاربه اينا انفستري جنزباب جرمن انفستر قبر زلي زخول انصار ايرترا زقبرو زنبرو كله جرمن ابنسي انصار ايرترا تقبرو نيران تاي غير اخت بليهم زي سمعوا بريزنتسيات تقيسوهم نيريا بحد بوتا حماق يتكا حليفيت انحكا كم زبال سمعوا بزي تبيتي ميركل دبلو بديس ابا خيدا ود سرحت سرع ابز قربا اوان عامي 2016 اوروبا وحبرت منغستنا ويانا 500 مليون يورو شنينولو مالت وسينولو لمنتاي كاب ايرترا مزادنو من اسيات جوب كرييشن مويا فطر لهم مالتي خسروا ما بيت ኢትዮጵያ ተባይ ዋና ነገር ግን አታተን ኮን መስሎም ኤርትራ ትበሃል ሃገር ከተሰንፋን ከተድክማን ድሕር ኮይንካ ቀዳማይ ህዝባ ከተጥቃዕት ክኢላለካ ህዝባ ከተፈታተን ክትክኢላለካ ጸጋታታ ክትዘቆ ክትክኢላለካ ንዓና ከሰልፉና ያምልካ ድሕሰብ ነገር አይወሶ خلاص تراهي وراكون حدنا كصنوع امناتي عينوه ضريو تدحر فاشي سوي قمماوي القباب جرمن سبيتي ميركل دبلو بديس ابا خيدا ود سرحت سرع زاز بالكم زربايا سلازي بتخوين بتي تي زغبرو وزنبرو لومينا بنفسهم متيوم next arsenrina These economies are doing just fine. Sure, they have their own issues, but the International Monetary Fund, for example, projects that they will grow faster than any EU economy. When you speak to Putin, does he acknowledge the sanctions? Does he acknowledge how much his economy has been hurt? Or does he just not care? So, Abdurayu, China and Russia كتباناتهم شجر يبلون بده يبلون أجمع يبلون زخول زلنا علمنا كايدا يتسألوا مني زلوا يكونن يتسألوا ماله جن بتنا علم ستاندرد IMF دي World Bank سبب كب كلون هاي China كتبا 4 نت بحمشتك عبيز بالزلوا 4 نت بحمشتك كم حماق غيروا يمعربوا ميديا زاربوا زلوا نيجرمن جن 0% تون كعبي كل زلوا نيجاتيف زلوا نيجرمن ميديا كند بزعبا كتبوا أتوكيرون نتمنجسوا زحتت ناي China كتبا يودق عليك بالزعل زلوا 4.8% مالت مخانا حسرت تشعت تريليون قطباسي أبي عبيت يزي أمريكا فرقنا تربنا عتوني بالله maybe 2% 2.3% قال يمتلو فرقنا نا China مالتي قطباناتهم كن دوزي عبي كونن كمنا أمريكا by the way PPPs بارالو برايس بتي نخلتي واقعات نا دولار الوالي خان تاريخ هاي قطبنا China إذا عب كمنا أمريكا بزوانزي نسنك دفع ني نزي نجرم مراحسي أبقى بوينت انتايلهم حتى تومنيرم بوتين سلم انتاي حجرنا تبلاشوت كلاسق زي بل زي ردودي قينو كتبانا حجر زي قد سنة قينو بت IMF ناي معربا عالم جن كتبانا فرنسا ناي جرمن نو كتبانا راشا كاب كل أوروبا حبرت نلعلي يعب 5 لو كابتن G7 زبالة كم أمريكان لعلون نعبي خيط 5 لو يزنقر هجي سمعوه انتاي اللي ملسنا يرقداينا تقديفو أم ناي راشا Or does he just not care? I think he cares, but he will not really admit it. So you get some idea that it really is hurting him and that he understands the deep impacts of our sanctions on his economy. And I'm always mentioning it because it's necessary to say it. This is now happening to a So انتاينا نرزالنا country that is not ምዕራባውያን መራሕቲ ካብ ሪያሊቲ ዲስኮኔክትድ ኮይኖም ከመይ ገይሮም ካልኦት ዳይጠፍኡሎም እምበር ናቶም ናይ ካልእ እምበር ናቶም ጠቕላላ ካብ ምጥማት ኣቋሪፆም እዮም ብፍላይ ናይ ጀርመን ድማ እቲ ህያው ኣብነት እዩ እዚ ድማ እንታይ ይፈጥር ኣሎ ካልኦት ዓለማት ካብኦም ከም ዝርሕቁ ይገብሮም ኣሎ መመሊሶም ነቲ ውድቀት ናቶም ከም ዝቀላጠፍ ይገብርዎ ኣሎ ንኣብነት
ራሽያ 10 ግዜ እገዳድ የውርዱላ ቁጠባናታ ንክለምስ ይገብሩሉ ገንዘብናታ 300 ቢልዮን ዝኸውን ሒዞም ኣፅዮም ኣለው ንሳ ግን እንታይ ትገብረላ ነቲ ሲስተም ንክትሰብሮ መሊሳ እዚ ስምዕዎ ሕጂ on a gold buying spree, significantly increasing its gold reserves to a record high of $188.8 billion. This marks a strategic shift for the country as gold now constitutes over 30 ካብ ዶላርን ዩሮን ካብ ኩሉ እዚ ባጤራታት ኣብ ንግዲ ዘድልዩ ሰለስተ ዓገታት ራሽያ ሓደ ምስ ቻይና በቲ ናቶም ባጤራ ስዋፕ እናገበሩ ይኸዱ ኣለው ከምኡ ድማ ምስ ህንዲ ከምኡ ምስ ካልኦት ምስ ኢማራት ምስ ስዑድያ ተመሳሳሊ ንግዲ እናዓበየ ይኸይድ ኣሎ ካብ ወፃኢ ድማ እቲ ሪዘርቭ ናታ እቲ ሃብቲ ናታ ድማ ብወርቂ ቀይራ ተቐምጦላ ልክዕ ቻይና ድማ ከምኡ ስለዚ ራሽያ ድሮ ከባቢ 200 ቢልዮን ዝኸውን ሪዘርቭ ናታ ብወርቂ ቀይራ ኣቐሚጣቶ ከም ዘላ ስለዚ ወርቂ ካብ ሕጂ ንድሓር ዶላር ገለ ወረቐት ምዃኑ እናተፈልጠ ስለዝኸደ ወረቐት እንዲ ካብ ቀደሙ ግን ተቐባልነት ነይሩ ብዓለም ተቐባልነት ስለዝነበሮ ድማ ይሰርሕ ነይሩ ሕጂ ግን ዓበይቲ ሃገራት ቻይና ኣንጻሩ ቤት ትገብራላ ባንክታታ ኦርጋናይዝ ጌራ ናይ ዶላር ዕብለላ ክወጥቀሉ ዝኽእል መንገዲ ተኸተላላ ራሽያ ድማ ብወቂዒ ኣንጻሩ ናይ ዶላር ዝኾነ ይኹን ሪዘርቭ ክትሕዛ ይደልንያ ዘላ ቅድሚ ሕጂ ዝሓዘቶ እውን ክሳዕ ክንደይ ሽግር ፈጢሩላ ኣሎ እዚ ድማ ነቶም ወርቂ ሪዘርቭ ዘለና ሃገራት ከም ኤርትራ ሳውት ኣፍሪካ ሱዳን ካልኦት ሃገራት ወርቂ ኣብ መሬተን ዘለወን እቲ ዝበለፀ ዕድል እዩ ምክንያቱ ጠለብ ናይ ወርቂ ካብ ግዜ ናብ ግዜ እናወሰኸ ይኸይድ ኣሎ ራሽያ ድማ ነቲ ሲስተም ንክትሰብሮ ቆሪፃ ተበጊሳ ከም ዘላ ኢና ንርኢ ዘለና እዚ ጥራይ ኣይኮነን ተወሳኺ ክንበኩም ኢና እንታይ ዓይነት ሲስተም ይቕፅል ከም ዘሎ of its international reserves. This surge in gold holdings comes amid geopolitical tensions and economic uncertainties, particularly following the imposition of Western sanctions. Russia's move to bolster its gold reserves can be seen as a defensive measure to protect its financial stability and challenge the dominance of the US dollar in the global economy. As of August, Russia's international reserves, which include foreign currencies, IMF assets, and gold, stand. ስለዚ እንታይ ንርኢ ኣለና ቻይና ከምኡ ድማ ራሽያ ቆጠበን ናብ ወርቂ እቲ ሪዘርቭ ናተን እቲ ዕቁር ሃብቲ ናተን ብዶላር እዩ ዝቕመጥ ነይሩ ቀደም ዛትስ ዋይ እቲ ዶላር ሪዘርቭ ከረንሲ ዝበሃል ዝነበረ ንሱ ጠቕላላ ኣልያ ራሽያ ብዙሕ ሃብቲ ዘለዋ ሃገር ብወርቂ ከተቐምጦ ወይ ብካልኦት ሃገራት ባጤራ ናይ ቻይና እውን ከም ሪዘርቭ ከረንሲ ንክኸውን ነቲ ቦታ ናይ ዶላር ክትከኦ ብቕልጡፍ ይጓዓዝ ከም ዘሎ እዩ ዝንገር ስለዚ ቻይና ድማ ነቲ ናይ ዶላር ስታንዳርድ ንክወድቕ ኩሉ እዚ ንብሎ ዘለና ናይ ኤርትራ ፅቡቅ ነገር እዩ ምክንያቱ እቲ ዶላር ኣሜሪካ ከም መፅዋር ተጠቂማ ብዙሕ ከተልምሳ ዝፈተነት ሃገር ሓንቲ ኤርትራ እያ ካልኦት ሃገራት ድማ ከከም ቦቶም ንሕና ከም ኤርትራውያን ድማ ግዳይ ናቱ ኮይና ዝነበርና እያ ዳስዋይ ኤርትራ ኣብዚ እዋን እዚ ካብ ግዳይ ናብ ሓንቲ ተፃወቲት ናይቲ ገይም ፍሮም ቪክቲም ቱ ጂኦፖለቲካል ፕሌየር ዝብል መፅሓፍ ወይ እውን ኣርቲክል ተፃሒፉሉ ብወገን ኤርትራ ኣብዚ ለንቀነ ኣብ ኣስመራ ሆቴል ክግበር ዝቐነየ ዋዕላ ብሚኒስትሪ ፍትሒ ዝተገበረ ወርክሾፕ ወይ እውን ፎሩም ኤግዛክትሊ ኤርትራ ግዳይ ናይቲ ናይ ምዕራባዊ ዓለም ኣካይዳ ነይራ ኣብዚ እዋን እዚ ግን ንዑ በዲሃ ስለ ዝወፀት ሓንቲ ካብቶም ኣገደስቲ ተፃወቲ ናይ ቀርኒ ኣፍሪካ ኣብቲ ጂኦፖለቲካዊ ገይም ዓብ ቦታ ዘለዋ ዓብ ክብሪ ዝወሃበ ሃገር ምዃናይ ኮይና ወፂያ ኣላ እንታይ ኢና ንርኢ ዘለና እቲ ኣካይዳ ናይ ዓለምና እናተቐየረ ይኸይድ ከም ዘሎ እዚ ሕጂ ከም ተራ ሪፖርት ከይትሪእዎ ካብኡ ዝበለፀ ኣብዚ ፕሮፌሰር ጀፈር ኢሳ ክስምዕዎ Well, look, this is a part of the point. What we have here is right now 10 countries that constitute about 36% of world output versus 29% of world output of the G7. That's the US, Britain, France, Germany, Italy, Canada, Japan. You know, the BRICS are now larger than the G7 by a wide margin. The BRICS are about 46% of the world population. And what is absolutely stunning is dozens of countries are lining up to join the BRICS. እንታይ ዝብል ዘሎ ፕሮፌሰር ጀፈር ኢሳክስ ኢኮኖሚስት እዩ እዚ ሓደ ካብቶም ሪስፔክትድ ስኮላርስ እዩ እቲ ኣካይዳ ናይ ዓለምና ዝኽየ ዘሎ ኣሜሪካ ኣንጻር ረብሓ ናይ ኢሊት ናይ ኣሜሪካ ኣብዚ እዋን እዚ ኣንጻር ሎንግ ተርም ናይ ርሑቕ ስትራቴጂካዊ ረብሓ ናይ ኣሜሪካ ይኸይድ ከም ዘሎ ንካልኦት ሃገራት ጥራይ ኣይኮነ ዝብድል ዘሎ ቀንዲ ንነፍሱ እዩ ዝብድል ዘሎ መጠን ነተን ሃገራት ካብኡ ዘጓነየን መጠን ካብኡ ከረሓቐን ዝፈተነ መጠን ካብኡ ክንፅለን ዝፈተነ ብኡ መንፅር ፅልዋ ናይ ኣሜሪካን ሓይሊ ናይ ኣሜሪካን ዕብለላ ናይ ኣሜሪካን እናወደቀ ይኸይድ ከም ዘሎ ምክንያቱ ብዙሓት ሃገራት እናቐፅዐ እናሃረመ እናጓነየ ክኸይድ ከሎ እተን ሃገራት ካልእ መንገዲ እየን ዝደልያ ዘለዋ ናበይ ዝኸዳ ዘለዋ ናብ ቻይና ናብ ራሽያ ናብቲ ብሪክስ ብቅልጡፍ ስጉምቲ ናብኡ ገፀን ይውሕዛ ኣለዋ እዚ ካ እንታይ ይፈጥር ኣሎ ኣንጻር ኣሜሪካ ብሎክ እናሓየለ እናዓበየ ከም ዝኸይድ በንጻሩ ስትራቴጂ ናይ ኣሜሪካ ሓቋፊ ይከውን ነይርዎ ንካልኦት ሃገራት ናብኡ ከም ዘምፅእ
እዚ ድማ እቲ ፍሹል ኣካይዳ ናይ ኣሜሪካ ንውድቀታ ከም ዝሰርሕ ዘሎ ኣሜሪካ ግን እዚ ጥራይ ኣይኮነን ሽግራ ውሽጣዊ ሽግራ ድማ እቲ ዝዓበየ ኮይኑ ኣሎ ብዝዋን እዚ ኣብ መንጎቶም ዲሞክራትስን ሪፐብሊካን ዝበሃል ዘሎ ፍልልይ ዘሎ ኣብ ዝኾነ ነጥቢ ብጀካ ንቻይና ነውድቃ ኣብኡ ተዘይላ ኣብ ካልእ ከምዘይ ሰማምዑ እዮም ኮይኖም ዘለው ስለዚ እንታይ ኢና ንርኢ ዘለና ኣሜሪካ ነፍሱ ነቲ ናታ ረብሓ ነቲ ናታ ቁጠባዊ ኣካይዳ ባዕላ ትቐትሎ ከም ዘላ ራሽያ ወይ ቻይና ኣይኮነን ዝቐትሎ ዘሎ ባዕሎም ናቶም ኣካይዳ ይሃስዮን የውድቖን ከም ዘሎ እዚ ድማ ነቲ ንዓለምና ለውጢ ንኽመፅእ ዝገብር ዘሎ ወርሒ 9 ኢና ኣብ ቻይና ዝነበረ ኮንፈረንስ ዘጋሃዶ ነገር ተሎ ሃገራት ኣፍሪካ መጻእየን ምስ መን ምዃኑ ኣነፂረን ኣለዋ ኩለን ሃገራት ኣፍሪካ ወኺደን ነይረን ወርሒ 10 ድማ ናይ ብሪክስ ኣኺባ ክግበር እዩ እንታይ ማለት እዚ ራሽያ ናታ ፅልዋ ገይራ ኣላ ቻይና ናታ ፅልዋ ገይራ ኣላ ህንዲ ኣብዚ እዋን እዚ ካብ ኣሜሪካ ኣብ 2023 ዝነበረ ሕግብግብ ናይ ኣሜሪካ መቕፃዕቲ ስለ ዝወረዳ ይመስለኒ ካብ ኣሜሪካ ክትፍንተት ፈቲና ኣላ ግን ከምቲ ግቡእ ኣይኮነን ብራዚል ምስ ኣሜሪካ ኣብ ተፋጠጥ ኣላ ኣብዚ እዋን እዚ ተረዲኹምሎም ሳውት ኣፍሪካ ምስ ኣሜሪካ ጠቕላላ ኣይተሰማምዑን ንእስራኤል ኣብ ቤት ፍርዲ ኣቕሪቦም ዘለዎ እዮም ስለዚ እንታይ ንርኢ ኣለና ጠቕላላ እቲ ናይ ኣሜሪካ ዕብለላ ነቶም ብሪክስ ሃገራት ዝበሃሉ ዝነበሩ ኦሪጂናል ንኩሎም ፀላኢ ኮይኖም ኣሎ እተን ሓደሽቲ ዝኣተዋ ኸመን እየን ግብፂ ኢማራት ስዑድያ ከምኡ ድማ ኢራን ኢትዮጵያ ፅንሕ ኢለ ከረየኩም እየ ካብ ኣሜሪካ ንኽትሃድም ትኸዶ ዘላ ኣብ ከመይ ዝበለ ጉድጓድ ይኣቱ ከም ዘሎ ኣቢ ግብፂ ክልቲኡ ጌም እያ ትፃወት ዘላ ኢማራት ኩሉ ግዜ ናይ ክልቲኡ ጌም እዩ ዘለዋ سعود عرب دما كتفنتات فتنا إيران دما بوقعي قلت تبع نعبي خيرالو تبريكس يربح سلو زلو وتهدر وعما يخون بقول تبع سلازي إتا أمريكا تخدو زلا زيادة نأمريكا يزحس زلو نتن أنصار أمريكا تحسين زنبر حقرات دما سبو جزء نقربا نامس أني زخي زلو يزبل زلو. Now what this does mean, one of the motives right now is countries don't like the U.S. sanctions regime. What this means is the U.S. says, no, you can't do business with Russia. And they say, but, you know, it's none of your business. You're the United States, so we're India. We want to trade with Russia. No. If you do, we will sanction your banking system. And this has been the threat that the U.S. has for third countries that aren't party to the conflict in Ukraine, for example, that want to have relations with the... زازب لازلو تينا أمريكا مفرح نبزحات هجرات كاب أمريكا يرحقان الله أبزي قربا نا أمريكا قربا مشارخ تزنبري أبزي نا جيوبوليتيكا وجيم دما نا أمريكا قديفو نابكال زخيزلو Prime Minister cannot use the narrative of many in the media or Western capitals that it all began with the 7th of October Hamas attack. It all began with colonization. It all began with the Nakba in 1948. It all began because of the reluctance to accept the resolutions of the United Nations. أنوار إبراهيم بحال ناي ماليزيا برايم مينستر يو ماليزيا حنت كابتن تايجر كانتريز ويكازن زتنسا زلوا إمرجينج إيكونوميسيا بزح كتابا زلوا أبزوان زدما أمريكا كاب تشاينا هاديما أبتخدلو زلا زيادة ني ماليزيا ني إندونيسيا ني فيتنام قال خدك أميات فتن زلا نتقطبا موقع تعصري انتخوني زياتهم دما بفلا أب إسرائيل تخطلو زلا ماليزيا إسلامية هاجر سلو زغنت تي قبل الحزب غازا تقبر زلا بالتعميد يسمع عمزلو أمريكا ملو بملو أبغني إسرائيل كوينا قبل الفلسطينيين زجبرتو بفلسم شلل كبهال زخل كم زي كوني كسع كندي حجز بهال international لو زي كتلو مخانو يزبل زلا consistently and of continued harassment of settlers in the US Bank. So I think we need to put the narrative right. Do we want a solution? Yes. And I commend, of course, the Russian position, the Chinese position. Foreign Minister Wang Yi have taken initiative, and many countries. And I think the majority of countries have taken a position, including recognition of the state of Palestine. But why is it not happening? Because of the intransigence of Israel, and unfortunately with the total support of the United States. In fact, giving him a standing ovation when atrocities have been committed. That's why I ask my ስለዚ ብብርቱዕ ኣብ ጎኒ ፑቲን ኮይኑ ዝገበሮ ኣብ ዋዕላ እዚ እንታይ ዝብል ዘሎ ናይ ብሓቂ ዝሕዝን እዩ እቲ ኣሜሪካ ኣብ ጎኒ እስራኤል ኮይና ትገብሮ ዘላ ኣብ ካልእ ዓለም ድማ ኣሜሪካ ንኢንተርናሽናል ሎው ክብሪ ናይ ደቂ ሰባት ከም ዘይብላ እቲ ህልቂት ዝፍፅም ዘሎ ፑቲን ባይቶ ናይ ኣሜሪካ ስታንዲንግ ኦቬሽንስ ከጣቅዓሉ ዝወዓለ ክሳዕ ክንደይ ካብ ዓለም ለኻዊ ክብሪ ናይ ደቂ ሰባት ዝረሓቐት ነቲ ሰብኣዊ መሰላት ደገለዶ ዝብልዎ ብፍጹም ካብ ልቦም ከም ዘይኮነ ንኣጀንዳ ከም ዝጥቀምሉ ሓደ ዓበይ መሻርክቶም ዝነበረ ሕጂ ድማ ናብ ብሪክስ ከኣቱ ተሰሪዑ ዘሎ ከም ትርኪ ማሌዥያ ድማ ሓንቲ ዓበይ ሾክ ዌይቭስ ትገብር ዘላ እያ
እዚ ሕጂ ገዲፍና ናብ ኣፍሪካ ክምለስ ኢና because at the end of the day ኣፍሪካ ከንታይ ኣሎ ንብስማዕ ኣፍሪካ ምስ ቻይና ትገብሮ ዝነበረት ዋዕላ ብድምፂ ኣፍሪካውያን እስከ ንስማዕ እዩ Deeper a little bit to what President Xi Jinping has called for building that all-weather China-Africa community with a shared future in the near era. How significant is this declaration? ዋዕላ ናይ ኣፍሪካ ቻይና ኣብ ዝነበረሉ ናይ ቻይና ፕሬዚደንት እንታይ ኢሉ ኩሉ ምስ ኣፍሪካ ዘለና ዝምድና ስትራቴጂክ ሌቨል ሓፋቢለ ኣለኹ ስለዚ ተራ ዘይኮነ ንርሑቕ ዝጠመተ ዝምድና ከም ዝኾኑን ንዝኾነ ንሕማቕን ፅቡቕን ድማ ብሓደ ከም ዘለና ኢሉ ኣሎ እዚ እንታይ ትርጉም ኣለዎ ንኣፍሪካውያን ትብለላ To Africa. Very significant. It's got 3 areas of significance for me and for Africa. The first one is that those 3 key points are important. The first one is that China is still and remains bullish on Africa. That's the one that Africa still matters to China, but also matters to the global, if you want, the global society. And China is making that point very well by inviting Africans to Beijing to talk about that. That's a very significant point. The second one is that እንታይ ኢና ንርኢ ዘለና ኣፍሪካ ምስ ቻይና ትኸዶ ዘላ ጉዳይ ልዑል ኣገዳስነት ከም ዘለዎን ልዑል ዕምቋት ከም ዘለዎን ኣፍሪካ ድማ ካብዚ ምስ ቻይና ትገብሮ ዘላ ስምምዕ ብዙሕ መክሰብ ክትረከብ ከም ዝኾነትን ንዕቤታ ድማ ልዑል ኣገዳስነት ክህልዎ ምዃኑን ምዕራባውያን ሃገራት ነዚ ጠቕላላ ይፈተውዎን ኣለዉ ሓደ ብሓደ እናረኣናዮ ክንከይድ ኢና እቲ ጉዳይ ሓደ ኢትዮጵያዊ ገሊፅዎ ነይሩ ብወገን ኢትዮጵያ ጥራይ ክንሪዮ ሕጂ ኣፍሪካ እንታይ እያ ትደሊ ዘላ ኣፍሪካ ኣብ ከመይ ኩነታት ወዲቓ ኣላ እስከዚያ ሪፖርት ክትሰምዑ ሓንሰብ feeding a lot of the continent. Even during a war, they have a project called Grain from Ukraine that is still sending us grain going to Ethiopia and Somalia and other parts of the continent, that we rely on a country at war to feed ourselves. Yet እንታይ ይብላ ኣሎ እዚ ናይ ሲኤንኤን ጋዜጠኛ ናይ ኣፍሪካ ፎረም እዩ ነይሩ ዩክሬን ኣብ ውግእ ከላ ሕጂ ምስ ራሽያ እናተዋገት ከላ እኽሊ ናታ ግራውቲ ናታ ንኣፍሪቃ ይምግብ ኣሎ ንበዓል መን ንበዓል ኢትዮጵያ ሶማልያ ካልኦት ሃገራት ካብ ዩክሬን ዝመፀ ኩና እኽሊ ይምግቦም ኣሎ ልሙዕ መሬት ዘለዎን ሃገራት ኣፍሪካ ዩክሬን ኣብ ውግእ ከላ ሓረስቶት ናተን ብኣርበጅን ቦምብን እናተተኮሱ ከለዉ ንሶም ዘፍረይዎ እኽሊ ንኣፍሪካ ይጠቅም ኣሎ እዚ ክሳዕ ክንደይ ኣፍሪካ ደኺማ ከም ዘላ ኢሉ ዝገልፅ ዘሎ ስምዕዎ ኤርትራ ካብ ራሽያ ስለ ዝወሰደት ግን ብኣ ክላገፁ ዝውዕሉ መዓት ኣለዉ ካብ ዩክሬን ትወስድ ዘላ ኢትዮጵያ እያ ምክንያቱ ኣብ እኮ ቀደም ኢልዎ እዩ ነብሱ ፅነ ኢላ ክስማዓት even when we are starving, we make it so hard for food to come from the neighboring country or a country 2 regions down, and this is not changing. I wonder how to unclog this. Dr. Mwangi, you speak to African presidents. What are they telling you? Thank you very much. I think, my brother, the Secretary General of the African Continental Free Trade Area, I think the African leadership is coming to terms with the reality. And the reality is we have to change. It hasn't worked, and it is sad if we expect to continue doing the same thing and expect change. Right, because I think you saw President Museveni was in Nairobi a couple of days ago, and he said, "Oh, you're blocking my eggs from coming in and my milk from coming in," and he was like, "This makes no sense. We're the same people." Absolutely. So I think that change. ብሓፈሻ እንታይ እዮም ዝብሉ ዘለዉ ኣፍሪካ ክትሓፍሪ ዝግባኣ ካብ ኩናት ዘለዋ ሃገር እሞኻ ልሙዕ መሬት ዘለዋ ዓዲ ከም በዓል ኢትዮጵያ ዝኣመሰላ ካብ ዩክሬን እኽሊ ወሲዶም ንህዝቦም ክምግቡ ዘይቲ ካብ ወሲዶም ንህዝቦም ክምግቡ ከለዉ ናይ ብሓቂ ዝሕዝን እዩ ሓንቲ ቪድዮ ነይራ ኣብ ዝረእይዋ እዚ እቲ ንኣፍሪካ ድሕሪት መሊሱ ዘሎ ድሕሪኡ ናብቲ ዞባና ክንመፅእ ኢና To announce to you the first artificial intelligence road that will be completed in less than 1 year. So رأيوا بزي هذا بارتفيشال انتليجنس زتجبر أرجع كجبر مخانيلو announcement تجبرالو بزح جنزب زلو يبقى حكي state of the art زيتي أفريقيا مرحتي نابزبم announcement تجبر خلو ويون مجلس كبر خلو إيش أنت يا جاتم رأيوا The government is setting aside 10 billion for the completion of this project. نزل project إذا نبززام دما 10 بليون دولار أداليوم على يبلالو let's say قمتيو أجي أنت يا جاتم رأيوا This project. Thank you. Thank you. Politika nyata dia mestian. Politika nyata rayuan tay gabrlo. Babahade. Abzakhat kayo. Tanganzab rayuan. Tag. Hada demay matse. Nesu demanatu. Opposition leader tabahiloha. Tarag. Yamankun. Sagamkun. Naiko tabakun. Naharreshakun. Naigalakun. Tanganzab nasat kan kena tay tarfa. Neta project manager zina barada mahariqu. نتن تريفان زلوا خاصو بلي بلا مالتي تا بورصات راي تريفان تايم كسر حجريو تا ترجع سلغيره ما قميط ابا زي تا راي ساقتي لاتني زيد ما نتا افريقيا تاريخنا تا
መመረቕታ ይግበረላ ኣሎ ብኣርቲፊሻል ኢንተሊጀንስ ዝበልዎ ኣብ መወዳእታ እዚኣ ኮይናታ ፅርግያ ማለት እዩ እዚ እቲ ሪያሊቲ ናይ ኣፍሪካ ኣብዚ ዝተበገሰ ይመስለኒ ኣብዪ ኣሕመድ እኮ እቲ ሓቂ የምልቕ እዩ ኣብዚ ስምዕዎ እኛ ለምን ተጀመረ ያልሽው ስህተት ነው ኢትዮጵያ ለማኝ ሀገር ነች ለማኝ ደጅ ጠኝ ለማኝ ሀገር ውስጥ እየኖርሽ አሁን ሲዳማ ለምን ትያለሽ በየሄድንበት አይደለም እንዴ ማለምንበት ቋንቋ አለ በየባህሩ ወንድሞችሽ ሴቶችሽ እያለቁ በየእስር ቤት እያለቁ ለማኝ ነው ኢትዮጵያዊ በአፍሪካ ሀገራት እኮ እስር ቤት ያሉ ሰዎች አሁን እንደሚባለው እኮ አይደለም ኣቢ ብሕፅር ዝበለ ኢትዮጵያ ለማኒት ሃገር ምዃና ብገልፂ እዩ ዝዛረብ ዘሎ መቸም ብዙሕ ዓይነት ዘረባ እንዲ ዘሎ ግን ናይ ኣቢ ኣብዚ ጉዳይ እዚ ሓንቲ ኣርእስቲ ካብቲ ቁጠባ ከይወፃና ከለና ኣብቲ ፖለቲካዊ መዓት ሓሸውየ እንዲ ዘሎ በዚኣ ንጀምር ደገፍቲ ናይ ኣቢ ዝፅሕፍዎ ዘለው እዚ ኣቢ ኣሕመድ ናብ ቻይና ከይዱ ብዙሕ ምስ ቻይና ካረንሲ ስዋፕ ወይ እውን ናይ ባጤራ ልውውጥ ንክገብር ተሰማሚዑ ኣሎ ኢልና ብብር ንሶም ክቡ ቻይና ድማ ብባጤሮም እዚ ቀዳማይ ኣንጻር ኣሜሪካ ጉዕዞ እዩ እዚ ናምበር ዋን ኣንቲ ኣሜሪካ ጉዕዞ እዩ ንዶላር ናይ ኣሜሪካ ዘውድቕ ስለ ዝኾነ so this means ኣሜሪካ ብቐሊሉ ክሪእዎ ከም ዘይኮኑ ኤግዛክትሊ ኣብታ መዓልቲ እያ ኣሜሪካ ስቴት ዲፓርትመንት ሓደ መግለፂ ከም ዘውፅአ ዝንገር ዘሎ እንታይ መግለፂ ውፅኡ ኢትዮጵያ as announcing the continuation of the national emergency in Ethiopia so the White House ናይ ኣሜሪካ ማለት እዩ ሓደ መግለፂ ውፅኡ the White House also extended sanctions on Ethiopia suspending it from AGOA privilege so ልክ ኣብታ መዓልቲ እያ ኣሜሪካ ብቐረባ ትከታተሎ ከም ዘላ ነዚ ናይ ሃገራት ኣፍሪካ ምስ ቻይና ዝገብርዎ ዘለዋ ሓንቲ ካብተን ብቐረባ ኣቢ ኣብ ሓደጋ ክትእትዎ ብካልእ መንገዲ ዘይኮነ ንባዕሉ ኣብ ሓደጋ ይኣቱ ከም ዘሎ ዝገልፅ ሓበሬታ እዚ እዩ ግብፂ ድማ ነዚ ብኮ ዝፅቡቅ ጌራ ክትጥቀመሉ ምክንያቱ ፕሬዚደንት ናይ ግብፂ ኣብዚ ዋዕላ ኣፍሪካ ምስ ቻይና ኣይከደን ነይሩ ቅድሚኡ ከይዲ ስለ ዝነበረ ብካልእ ኣዘራርባ ግብፂ ነዚ ሓጓፍ ናይ ኢትዮጵያ ትገብሮ ዘላ ዝምድና ክትጥቀመሉ እዩ ንኣሜሪካ ኣብ ጎኑ ንምስላፍ ነቲ ዘሎ ሓጓፍ ናይ ኢትዮጵያ ድማ ፅቡቅ ጌራ ነታ ኢትዮጵያ ንምድኻም ክትጥቀመሉ ምዃኑ ኢና ንርኢ ዘለና ውፅኢት ናቱ ድማ ድሮ ኣብታ ዓውደ ኩናት ክረአ ጀሚሩ ኣሎ ሕጂ ኣብዚ እንታይ እዮም ዝብሉ ዘለዉ ኢትዮጵያ ንዶላር ገዲፋ ምስ ቻይና ፀረ ዶላር ዝኾነ ስጉምቲ ክትወስድ ከላ ኢትዮጵያ ኣሜሪካ ሱቕ ኢላ ክትሪኣ ኣይኮነትን ነቲ ሓጓፍ ዘሎ ተጠቒማ ንኢትዮጵያ ፋሕፋሕ ከተብል ዘይኮነ ንኣቢ ካብ ስልጣን ክትኣሊ ክትፍትን እያ ኢትዮጵያ ረብሓ ከመይ ይከውን ስለዚ እዚ ብትግራይ ሕግብግብ ዝብልዎ ዘለዉ ፕላን ቢ እዮም ዘሳልጡ ዘለዎ ጌታቸው ረዳ ምናልባት ከም ገለ ገይሮም ንኣቢ ኣልዮም ንዑ ክእትዉ ከም ዝኽእሉ ኣሜሪካ ኢና ንርኢ ዘለና ቻይና ኢዶም ክእትውሉ ከም ዘይክእሉ ኢና ንርኢ ዘለና እቶም ደገፍቲ ናይ ኣቢ ድማ ተቐርቂሮም እዮም ዘለዉ ብዘይ ኣሜሪካ ክነብሩ ከም ዘይክእሉ ይፈልጡ እዮም ዋላ እውን ቻይና ተዋፅኦም እንተኾነት ናብ ብሪክስ ከይዶም ኣለዉ ምስ ቻይና ርክብ ክገብሩ ይፍትኑ ኣለዉ ናብቶም ሃገራት ዓረብ ናብ ኢማራት ገለ ክፅጉዑ ይፍትኑ ኣለዉ በደዴን ፍደደይ ምስ ግብፂ ሓደ ኣዝዩ ሓደገኛ ምስሓብ ከም ዘለዎም ይፈልጡ እዮም ግብፂ ድማ ነዚ ጉዳይ እዚ ክትጥቀመሉ እያ ሕጂ ብኩሉ መንገዲ ንርአ ኣቢ እንታይ ይገብር ኣሎ ሓደ ልክዕ ካብኡ ተመሊሱ ቀዳመይቲ እግሩ ካብቲ እዛ ስእሊ እዚኣ ንዑ ከተንፀባርቕ ኢላ ዝገበርዋ እዮም ዝብሉ ክልተ ቪድዮታት ክበኩም እየ ሓንቲ ኣቢ ካብኡ ምስ ተመለሰ ኣብ ወታደራዊ ጉዕዞ ምስ ወታደራቱ ኣብ ዝገብሮ ዘሎ ኩነታት እዩ ዝረአ ዘሎ እዚ ወታደራዊ ሸው እዩ ዝግበር ዘሎ እዛ ስእሊ እዚኣ ግን ኣብ ቤጂንግ ዝተገበረት እያ ነይራ እዛ ቪድዮ እዚኣ እንተሪኢኹማ ኣብ ድሕሪት መሊሰ ቀሪብኩም እየ እንታይ ንርኢ ኣለና ኩሎም ስታንዲንግ ኦቬሽን ተንስዮም ንፕሬዚደንት ናይ ቻይና ከጣቕዑ ንከለዉ ኣቢ ኣበይ ሓሳባቱ ኣበይ ከይዱ ከም ዝነበረ ነቲ ጣቕዒት በይኑ ተሪፉ ሂ ዋስ ቲንኪንግ ኣሚን እንታይ የሕስቦ ነይሩ ፍሉጥ እዩ ዓሻ ይኮነን ኣቢ ኣብ ስልጣኑ ንክነብር ዘድልዮ ነገራት ኣሎ ባላንሲንግ ኣክት ክገብር ኣሎ ከመይ ገይሩ ባላንስ ክገብር ክእል ንኣሜሪካ እንታይ ክገብረላ ይኽእል ብከመይ ነዚ ቻይና ንረብሓ ንቁጠባ ንልምዓት ቻይና እያ ተድልዮ ይፈልጥ እዩ ኣሜሪካ ግን ፅቡቅ ጌራ ልክዕ ከምቲ ሓንቲ ብዝበልኩ ንወድብ ብፍረ ነፍሱ እንድሕር ሒዝካያ ብዙሕ ነገር ክገብር ከም ዘይክእል ከምኣ ጌራ ሒዛቶ ዘላ እያ ንኢትዮጵያ ናይ ዓሌት ኣሎ እዚ ከዓ ፕሬዚደንት ኢሳያስ ብዙሕ ግዜ ዝተዛረበ እዩ ማለት ኣት ኤንድ ኦፍ ደይ ክገብሮ ዝኽእል ዓቢ ኣዝዩ ድሩት ዝኾነ ሓይሊ እዩ ዘለዎ እቲ ድሩት ዘሎ ሓይሊ ድማ ኣሜሪካ ቤላ ጌራ ክፃወተሉ ምዃና ተቐደም ፕሬዚደንት ኢሳያስ ክዛረበ ከሎ እዚ ሳክት ከም ጆክ ይውሰድ ነይሩ ኣብ ሪያሊቲ ክትሪኦ ከለካ ግን ኤቭሪቲንግ ሂ ሰድ ኢዝ ራይት ንኢትዮጵያ ከመይ ጌራ ክትበታተን ከም ትኽእል ፅቡቅ ገይሮም ኣዳልዮምላ ነይሮም እዮም እቲ ገይም ዝተቐረበ እዩ ጥራይ ኤግዜኪዩት ምግባር እዩ ዘድልዮም ነዚ ኣቢ ዘለዎ ሽግር ብትን ንከብልዋ ኢትዮጵያ ብትን ከብልዋ ቀደም ኣፃዊዶምሉ ዘለዉ እዮም ኣሜሪካ
بعليت ببهر بقانقا بهيمانوت بزوبا بستفلالي منقدي تهاجر أب قربا زلايا كتفنجر سلازي نيشتي بقتا بيلوما تهاجر كتفرارسيا سلازي أبي أب مواتر أتيخم زلو جن بقليلو خا كبلا يكونن سلازي كلتا نغرات أبي بزي ناي سراويت منا أبتم مبرقاو جنبار ناي سراويت لوطي مسراويت ناتو نادالوي نوج كم زداك دالو كم زلوم مورال ناي سراويت حفن مبال كل عينت تبغ صوتات كجبريز في تنزلو قليل كايكونن زت بيزلو بدو زت رايقنا يكونن استراتيجيكاو حاجز نمركاب دما منكس قاسات يجبرالو هذا كابوز جبر زلو زيو እና ግብጽ መካከል ያለው ፍጥጫ ይሎ ባለበት በዚህ ሰዓት ኢትዮጵያ ከአረብ ሀገራት ጋር ያላትን ወታደራዊ ግንኙነት አጠናክራ ቀጥላለች። ትላንት የኢትዮጵያ መከላከያ ሚኒስትር አይሻ መሐመድ ወደ አቡዳቢ ተጉዘው ከኤሚሬትስ ባለስልጣናት ጋር መምከራቸው ተሰምቷል። በሁለቱ ሀገራት መካከል ያለውን የመከላከያ ትብብር ለማሳደግ እንደተስማሙ ተሰምቷል። ይህንን ተከትሎ ካይሮ ዳግም ለቅሶ ስለዚህ አብይ አህመድ ሚኒስትር መከላከያናቱ أبز حلفة حلقة شيف نام مروكو خيدو مس مروكو ديل كم زكبره زجلس حبريت هارينا نينا تملي سود محجنا بإمارات كا تيسمى معجرهم قد ترى داريو مالو جي أبي كابتو وريد وزلو مواتر نخوت يقوي يزلو it's not going to be easy for him وريد وزلو بفلاي أمريكا نتجين كنت كمالو سلة خلي يفل زلو جبت خا نزق دايزي نابنت نابزي خيرات زلا جبت عوين زبل وزلو خاصم عقبر مالسي أبي راويتو ناي منيستر مكلخالاتو ناب إمارات كيدو مساكر راخب كله إمارات أمقونو خينا كتحقزة إمارات دين كتحقزة قد نياب زوان زي سلامتاي أبر برا مني إنفستيجير زلو نتودب حمسان كبتا ميتاويت ساعتوننو إمارات يتوننو سلازي ناب سومالي لاند نخمس تدلج على إمارات انتخوني إمارات بعلاب قبسي بليون 3 بليون إنفستيجير على قبسي عين كان تايب له سبحوه أبزي الإماراتي امبارح استقبل وزيرة الدفاع الإثيوبية في تصرف غريب جدا وتوقيت أغرب الحقيقة. هي الإمارات مع مين يا جماعة؟ قبس عندما إمارات بحجرنا مريت يبنا إنفست تقبر 3 بليون إنفست تقبر مخانا تسمع مئاني رمسانا خمزلا حجيجن مس إثيوبيا مس منيستر مكلخانا إثيوبيا دما ترخب الله مس من يزلا زهجر زيا مس أنا دي يزلا مس إثيوبيا سلازي تايلا درجة لنا هذاك حيلو نخعين نجيبس بريزنت نبي كيد نيرو نشاينا ده كونه نترك خيدو مسترك تراخيب نيرو مهنياتو تركي استراتيجي كوا أقدر سنزل له حدا بسوماليا يزلا سلازم السوماليا ركب كجبرتو خينو مس تركي كي ترداده ويون أب حدا مرجع خيبس حك جبري كلني حدا كالاي زوج دايزي نخلت يوم كاسة قدس لزخونه مس حدا عينت مرجع حدا عينت دقفن كلهم خلاله داينا نرجع لنا كلت يوم وجنات يقاي يوم زلوا كما يجير كحيل خات الدلادل بتقول دايك ساكن دايل على ده يبغى خمسة بزي خات فل بتقول داي أبتز وبعت زلوا إثيوبيا من الصومالية تخرج زلا أبتز سمعوه حلقة حلفنا سراويتنا إثيوبيا بقلتي بزعبا قبل استزاربا بسمعوه Eastern Command, where he leveled direct allegations against Egypt. Egyptian military presence is definitely giving sleepless nights to Ethiopian leadership. Ethiopia will retaliate. You'll see that Ethiopia won't let Egypt gain military foothold in Somalia. How will it retaliate? So, እንታይ ዝብል ዘሎ ጽቡቕ ሓበሬታ እውን እዩ ዘሎ ኣብዚያ ጉዳይ እዚኣ ኢትዮጵያ ድቃስ ለይቲ ሲና ከም ዘላ ብምንቅስቃስ ናይ ግብፂ ድቃስ ለይቲ ሲና ከም ዘላ ብዝተኻለ መጠን ሓያል ዝኾነ ናይ ሰራዊት ምድላዋት ትገብር ከም ዘላ ብኩሉ መንገዲ ብፖለቲካ ብፕሮፓጋንዳ ዳርጋ እንታይ ኢኻ ክትጥቀመሉ ትፍትን ዘላ ህዝቢ ኢትዮጵያ ኣብ ጎና ደው ክብል እቲ ጉዳይ ግን ካብቲ ንሶም ዝደልይዎ ወፃኢ ዝኸይ ዘሎ ሓደ ብዝረአዩ እጂ ሰላም ጤና ይስጥልን ውድ ተመልካቾቻችን አድማጮቻችን አሁን የደረሰን ሰበር መረጃ አለ። አድማጮቻችን በአማራ ክልል በበርካታ አካባቢዎች በመከላከያ ኃይሎችና በፋኖች መካከል እየተደረገ ያለው ውጊያ ተባብሶ የቀጠለበት ሰዓት ላይ እንገኛለን። ዛሬ አሁን ማምሻውን በደረሰን ዜና መሰረት በጎንደር አይምባ በመከላከያ ኃይሎችና በፋኖች መካከል በተደረገ ከባድ ውጊያ እጅግ በሚያስደነግጥ መልኩ በርካታ የመከላከያ አባላት ማለቃቸው ብዛት ያላቸው ወታደሮች መማረካቸውና እንታይ ንርኢ ኣለና ኣብዚ ሰራዊት ናይ እዚ ኩነታት ከምዚ ኢሉ ሓዊ ኮይኑ ኣብ ዝኸደሉ ዘሎ ግዜ ብዙሓት ሰራዊት ናይ ኣቢ
ወይ እውን ናይቲ ፈደራላዊ መንግስቲ ሰራዊት ብፋኖ ከም ዝተማረኹ ፋኖ ድማ ካብ ግዜ ናብ ግዜ እናሓየለ ይኸይድ ከም ዘሎ ነቲ ዓውደ ኩናት ድማ መመሊሱ የበርትዖ ከም ዘሎ ስለዚ እንታይ ንርኢ ኣለና መጠን ዓቢ ኣብ ወጥሩ ዘለወሉ ግዜ ብመንፅር ድማ እቲ ፋኖ ዝበሃል ቅልጡፍ ምንቅስቃሳት ይገብር ከም ዘሎ ቅልጡፍ ምንቅስቃሳት ንክገብር ዝደልዮ ከመን እዩ ግብፂ ትድግፈላ ድያ ንፋኖ ኣይትድግፎን ኣይንፈልጥን ኢና ፋኖ ነዚ ሃጓፍ ዝተጠቂሙ ንትቅፅል ግን ደገፍ ኣለዎ ኣሜሪካ ኣብ ጎኒ መን ክትኮን ኣብዚ ኣብ ጎኒ ግብፂ ምክንያቱ ግብፂ ዝያዳ ኣገዳስነት ኣለዋ ንኢትዮጵያ ንኣሜሪካ ልዕሊ ኢትዮጵያ ግብፂ ድማ ንኣሜሪካ እንታይ ክትብሎም ትኽእል ንሕና ራሽያ ይደልዩና ኣለዉ ቻይና ይደልዩና ኣለዉ ንስኹም ካለኹም ናትና ደገፍ ትደልዩ እንተኮይንኩም ናትና ኣገዳስነት እንተለኩም ኮይኑ ንሕና ካባኹም ንደልዮ ደገፍ ኣሎ እሱ ድማ ኢትዮጵያ ክትገብረልና ዘላ ኩነታት ራይዎ ኢትዮጵያ ንዓና ክትዓፅወና ትፍትን ኣላ ስለዚ ኣብዚ ደገፍ ናትኩም ንደሊ ኣለና ክብልዎም እዮም ኣሜሪካ ድማ ኣብ መንጎ ክልቲኦም ተተመሪፃ እንታይ ከም ትገብር ፍሉጥ እዩ ንግብፂ እያ ክትመርፅ ትኽእል ስለዚ ግብፂ ነዚ ወይ እውን ናፃ ስቂልኩም ከከማሓይልኩም ኪዱ ክትብሎም እያ ንኣሜሪካ ንኢትዮጵያ ክትድግፍ ኣይኮነትን ንግብፂ እውን ክትድግፍ ኣይኮነትን ንኣብነት ንክልቲኦም ናፃ ክትገድፎም ትኽእል እያ ግብፂ ግን ኣብዚ ዕድል ኣለዋ ዝያዳ ሓደ ኢትዮጵያ ውሽጣዊ ፀገም ኣሎ ግብፂ ውሽጣዊ ፀገም ቃልሳብ ውሽጣ ዝካየድ የብላን ኣብዚ እዋን እዚ ስለዚ ንኢትዮጵያ ዓብ ውግእ ከይኣወጀት ጥራይ ኣብቲ ዘሎ ኩነታት ኢዳ ብምሕዋስ ክተጥቅዓ ትኽእል እያ እንታይ ማለት እዩ እዚ ንፋኖ ምዕጣቕ ጥራይ ዘድልያ እዚ ከዓ ብተደጋጋሚ ኢና ንሪኦ ዘለና እቲ ኣካይዳ ናይቲ ሓይልታት ኣብቲ ኢትዮጵያ ዘለዎም ኩነታት ባዕሎም እዮም ዝፈልጥዎ ኣብዚ ስምዕዎ ሕጂ እቲ ዘሎ ኩነታት ኣብ ውሽጦም ረስኒ ፈጢሩሎም ስለ ዘሎ እዚ ሕጂ እንታይ ዝብል ዘሎ ብዙሕ ሰራዊት ናቶም ተማሪኹ ከም ዘሎ ኣብ ብሓይሊ ናቱ እናተዳኸመ ይኸይድ ከም ዘሎ ብፍላይ ትፋኖ ዝበሃል ካብቲ ቀደም ዝነበሮ እናሓየለ ይኸይድ ኣሎ እዚ ዜና እዚ ናብ ግብፂ እንድሕር ከይዱ ንኢትዮጵያ ምውዳቕ ኣብዚ እዋን እዚ ዝበለፀ ዕድል ክኾኖም ስለ ዝኽእል ንፋኖ ዝያዳ ክዕጥቕዎ እዮም ፋኖ ዝያዳ ክዓጥቕ ከሎ ድማ እቲ ሓይሊ እንታይ ክኸውን እዩ ንኢትዮጵያ ንኣቢ ንምውዳቕ ክቀላጠፍ እዩ ኣነ ዝግምግሞ ግን ናተይ ገምጋም እንታይ ዝብል ፋኖ ኣዲስ ኣበባ ተቋፃፂሩ ሓያል ኢትዮጵያ ንክትህሉ ግብፂ ይደልዩን እዮም ይስደገይም ግብፂ ሓያል ኢትዮጵያ ክትህሉ ኣይደልዩን እዮም ረብሓ የብሎምን ኢትዮጵያ ዝተመቃቐለት ክትከውን እዮም ዝደልዩ ስለምንታይ እንተተመቃቒላ እቲ ኒል ዝቋፀሮ ሓይሊ ድኹም ክኸውን ስለ ዝኾነ ሓያል ብቁጠባ ሓያል ብወታሃደር ሓያል ፅልዋ ዘለዋ ኢትዮጵያ ንግብፂ ኩሉ ግዜ ሽግር እያ ኢትዮጵያውያን ድማ ነዚ ፅቡቅ ገይሮም ኣንቢቦም ኣለዎ ስምዖ ካብኦም ሕጂ more variation. Jula level 3 allegations firstly said that it is Egypt which kept us away from the sea. So he implied that whenever Ethiopia wanted to regain access to sea, Egypt came in the way. Egypt created obstacles. It did not allow Ethiopia to gain access to sea. እንታይ ዝብል ዘሎ እዚ ኣብ ነፍሲ ወከፍ ብርሃኑ ጁላ ተሓለቃ ስታፍ ናይ ኢትዮጵያ ማለት እዩ ባሕሪ ንኸይንረክብ ቀዳማይ ዝኽልክለና ዘሎ ሓይሊ መን እዩ ግብፂ እዩ ኩሉ ግዜ ንሕና ንባሕሪ ክንረክብ ክንቀርብ ከለና ግብፂ ኣንፃርና ኮይና ተዓፅወና ዘላ ደማዊ ፀላይትና እዮም ዝብሉ ዘለዉ ብወግዒ እዚ ስለዚ ኣብ ናይ ሰራዊት ፅምብል መፅኡ ዝበሎ ዘረባ እዚ ግብፂ ቀዳመይቲ ኣንፃርና ትኸይ ዘላ ሃገር እያ ስለዚ ኣንፃር ግብፂ ካብ ሓሊፍ እንታይ ይብል ኣብ ውሽጣዊ ጉዳዮም ፅቡቅ ገይሩ ፈሊጡ ኣሎ እንታይ ከም ዝብል ስምዕዎ Is Jula correct in saying that? How did Egypt stop Ethiopia from gaining access to sea? Secondly, he said that Egypt created anti-Ethiopia forces in Ethiopia. And by the way, this is not something new. Ethiopia has been accusing Egypt of backing anti-government forces in Ethiopia, using armed. So እንታይ ዝብል ዘሎ ኢትዮጵያ ግብፂ ነዚ ኩሉ ኣብ ውሽጥና ዘሎ ሓይሊ ኣንፃርና ዝኸዩ ዘሎ ኦርጋናይዝ ትገብር ዘላ ንሳያ እናበለ ክስናቱ ይቕፅል ኣሎ ስለዚ ኢትዮጵያ እያ እቲ ፀገምናትና ተጋድዶ ዘላ ውሽጣዊ ፀገምና ትጥቀመሉ ዘላ እዚ ከዓ ምስጢር ኣይኮነን ኦፍኮርስ ግብፂ ንኢትዮጵያ ከተዳኸማ እንድሕር ኮይና ካብ ፊት ንፊት ትዋጋኣ ነቲ ዘሎ ፀገም ነቲ ዘሎ ኩነታት ላምባ ምቕስቃስ ኣፅዋር ብምሃብ ድዩ ሞራል ብምድጋፍ ድዩ ብካፒታል ድዩ ሎጂስቲክስ ድዩ እናሓገዝካ ንኢትዮጵያ መመሊሱ ከም ዘሳቅያ ከም ዘይትረጋጋእ ኣብ ልምዓታ ከም ዘይተተኩር እዩ ዝገብራ ኦፍኮርስ እዚ ነገር ኢትዮጵያ ቀዳመይቲ ክትገብሮ ዝግባእ እንታይ ነይሩ ምስ ኤርትራ ፅቡቅ ዝምድና ክህልዋ ነይሩ ምስ ጅቡቲ ፅቡቅ ዝምድና ክህልዎ ነይሩ ምስ ሶማልያ ፅቡቅ ዝምድና ክህልዋ ነይሩ ምስ ሱዳን ፅቡቅ ዝምድና ክህልዋ ነይሩ ምስ ደቡብ ሱዳን ምስ ኬንያ ስለምንታይ ብዙርያኣ መፅኦም ነቶም ኣብ ውሽጣ ዘለዉ ሓይልታት ንኸይሕግዝዎ ሓያል ስትራቴጂ እንተዝህልዎ ኣቢ ከምኡ ምገበረ እንታይ እሞ ክኸውን ፕሮፓጋንዳ ናቱ እዚ ይመስል አቅሟን ታውቃለች ተዘግቶ የከረመ ቤት ነው ትንሽ ክብሪት የሚፈልገው እኔ የምላችሁ ዱቄት ሁሉ ምድረ ዱቄት ቱልቱላ ሲነፋብኝ የኖረውን ጊዜ አስታውስ
ህወሓት ሙሉ በሙሉ ትጥቅ ማስፈታት ሻዕቢያ ስተትብለ ግባ ማለት ነው ብያላልኳችሁ ሻዕቢያ የሆነ ነገር ቢያርክ ቀድሞ ምላሽ የሚሰጠው ማቢውን ጥሩ ነው። ቀድሞ ምላሽ የሚሰጠው የጌታቸው ረዳ ቡድን እዛ ያለው ህወሓትን ማቆሚያ ህወሓትን ጨርሶ ባዶ እጁን ማስቀረት ተገቢ አይደለም ብሎ መንግስት ወስዷል እየስላችሁ ስታብጠለጥሉኝ የነበረው ይላችሁ ሕጂ እንታይ ዝብል ዘሎ እዚኣቶም ኣንቲ ስትራቴጂ ናቶም is a big problem እዚ ሕጂ ብርግጽ ናቱ ፕሮፓጋንዳ ገለ ካብቶም መዳልያ ዝተሸለሙ እዮም በቲ ብርሃኑ ጁላ ስለዚ እሱ ዝዛረቦ ዘሎ መንግስቲ ኢትዮጵያ ዝፈልጦ ነገር እዩ እስኻ ሶርስስ ኣለዎ ምስቶም ጀነራላት ምስቶም ዓበይቲ ሓለፍቲ ርክብ ከም ዘሎ ፍሉጥ እዩ ዓበይ ፕሮፓጋንዲስት ናይቲ ስርዓት ናይ ብልፅግና እዩ ዝበሃል እንታይ ዝብል ዘሎ ኤርትራ ኩሉ ግዜ ናይ ኤርትራ ዳኺምካ ምግላፅ ባህሊ ስለ ዝኾነ ኣብኡ ኤርትራ ፅቡቅ ጌራ እንድሕሪ ሽግር ፈጢራ እትልና ወይ ገለ ጌራ እንታይ ክንገብራ ኢና ህወሓት እዚ ህወሓት ኣብኡ ዘሎ ብፍላይ እቲ ናይ ጌታቸው ረዳ ምሳና ስለ ዘሎ ንዑ ጥራይ ኢና ከምኡ ንገድፎም ዘለና እኮ ፈለ ውራይ ኢልና ኢና ዝኾነ ሽግር ተኸይዱ ንዖም ክንፍንወሎም እንታይ ዝብል ዘሎ ንሕና ወላ ሓንቲ እቲ ህወሓት ኣብ ትግራይ ዘሎ ንሻዕብያ እኹል እዩ ዝኾነ እንተሎ ንሱ ባዕሉ ክፈትሖ ዝኽእል ጉዳይ እዩ እንታይ ማለት እዩ ንኤርትራ ንምድኻም ወይ ኣዳኺምካ ንምግላፅ ዝጥቀሙሉ ታክቲክ እዩ but in reality they know ኣይኮነን ህወሓት ብሙሉእ እቶም ኢትዮጵያ ነቲ ኣብ ኤርትራ ዘሎ ሓይሊ ክምክትዎ ከም ዘይክእሉ እዚ ከዓ ብቲዮሪ ዘይኮነ ትማሊ ብሓደ ኩሎም ተስርዮም ዘረኣይሉ ግዜ እዩ ነይሩ እዚ ሳላ ሻዕብያ ኢና ደው ኢልና ኢሎም ኣብ ኣዳራሽ ናቶም ዝዛረቡ ዝነበሩ እዮም እንጂ ንቐፅል እንታይ ይብላ ኣለኻ ለዚህ ኮንቲንጀንሲ ነው ለዚህ መጠባበቂያ ሻዕቢያ አንድ ነገር ኮሽ ቢያደርግ በሰሜን በኩል ያለምንም ማወላዳት የአልጀርስ ስምምነቱን ጥሶ ሻዕቢያ አንዲት እርምጃ ወይ በሁመራ ወይ በሽሬ ወይ በአዲግራት ወይ በሽራሮ የሆነች ስቴፕ ቢራመድ ማለት ነው የኢትዮጵያ ጦር አሰብ ይገባል ያለምንም ጥርጥር አባቴ በጦርነት ናጣው በጦርነት ታስመልሰው ሻዕቢያዬ ትንሽ ግፋስቲ ልብ ግዛ ሕጂ እንታይ ዝብል ዘሎ ንሽተይ ታሽሙተ ገይሮም ንሕና ዓሰብና ክንወስድ ኢና ዝብል ዘሎ ከምዚ እንታይ እዩ እዚ እቶም ሻዕብያ መራሕቲ ከፍ ኢሎም ነቲ ዩቱብ ናቱ ዝከታተሉ እዩ ዝመስሎም ግን እቲ ስትራቴጂ ድማ ኣነ ብናተይ መረዳእታ ኣቢ ካብ ንላዕሊ ስማርት ይኮነን ካብዚ ንላዕሊ ኣቢ ስማርት ኣይኮነን ወይ እውን በልሕ ወይ ለባም ወይ እውን ተመክሮ ዘለዎ ኣይኮነን ኣብ ዩቱብ መዓልታዊ ስለ ዘይመፅእ እምበር ካብ ናይዚ ኣተሓሳስባ ፍልይ ዝበለ ኣተሓሳስባ ክህልዎ ይኽእል እዩ ዝብል እምነት የብለይ ስለምንታይ ከምኡ ብለኩም ኣለኹ ኣርሒቑ ዝሓስብ ወዛዕባ ወታደራውን ስትራቴጂካውን ዝሓስብ ነይሮም እንተዝኾኑ ምስ ጎረባብቲ ከይትበኣስን ኢኻ እሞ ካብ ምክንያት ብዘይብልካ ዘለካ ፀገም ውሽጣዊ ኩነታትካ እናፈለጥካ ከለካ ምስ ኤርትራ ይትዋጋእን ኢኻ ወይ እውን ናብ ውግዝ ዝዕድም ቋንቋ ኣይትጥቀምን ኢኻ ምስ ሱዳን ዘለካ ውሽጣዊ ኩነታቶም ኣይትሳተፍን ኢኻ ንጅቡቲ ኣብ ትሕቲ ዝኾነ ይኹን ናይ ኣቢ ስርዓት ክቕየር ክደሊ እያ ስለምንታይ ኢና ንብል ዘለና ናብ ሶማሌላንድ እዩ ዝኸይድ ዘሎ ረብሓ ናታ ክጎድላ እዩ ስለዚ ጅቡቲ ባይ ኤኒ ኬዝ ኣቢ ዝኽተሎ ዘሎ ፖሊሲ ኣንፃሩ እያ ኣብ ጅቦም ክወርዶም ስለ ዝኾነ ተቆጠባዊ ፀገም ስለ ዘሎ ሶማልያ ሉላውነታ ተደፊሩ ኣሎ ስለዚ ዝኾነ ይኹን ሓይሊ ክሕግዛ ዝኽእል ክትዕድም እያ ኩሉ እዚ ንሪኦ ዘለና ድማ ንኣቢ ኣንፃር ረብሑ እዩ ኤርትራ ኣብዚ ጉዳይ እዚ እንታይ ክኸውን ግደናታ ኤርትራ እንታይ ክትገብር ትኽእል ንዝብል ቀሊል ኢና ኤርትራ ጉዳይ ቀዳማይ ኤርትራ ኢዳ ይትእትወሉን እያ እዚ ጉዳይ እዚ ንሻዕብያ ንምፍርራሕ ዝጥቀምሉ ዝነበሩ ታክቲክ ባዕሎም ንነብሶም ኣብ ዝእሰሩሉ ጉዳይ ኮይንዎም ስለ ዘሎ ስምዕዋ እዚ እጂ እቲ ታክቲክ ንሳቶም ዝኽተልዎ ዘሎ እዩ ናቶም ፀገም በዓላቶም ብዝፈጥርዎ ሽግር ክውዳእሎም ስለ ዝኽእል ኤርትራ እቲ ጉዳይ ናታ ካልኦት ከም ዝኽተልዎ ጌራ ተኣልያላ ካብቲ ኩነታት እቲ አይዞ ወረራ ፈጽም ተንኩሰን ውጋን ምክንያት ነው የምንፈልገው አንድ ስቴፕ እንዲራመድ እንፈልገው እንታይ ዝብል ዘሎ እንዲራመድ ማለት ነው ንሻዕብያ ከፈራሪ እዩ አይዞ ሻዕብያ ግን ስትራቴጂስት እዮም ሓያላት እዮም ስትራቴጂ ኣብዚ እንታይ እዮም ዝብልዎ ሻዕብያ ነዚ ዝበለፀት መልስናታ ፈሊጦም ኣሎ ኢግኖር ኮምፕሊትሊ ኢግኖር ዲስ is a noise ይበሃል እዚ ወላ ሓንቲ ለውጢ ደየምስ ፕሮፓጋንዳ ሓጨልጨል ዝብል ድምፂ እዩ ሙዚቃ ዘይብሉ ወላ ሓንቲ ቁም ነገር ዘይብሉ ድምፂ እዩ ኖይዝ ይብልዎ ኮምፕሊትሊ ኢግኖር ገይሮም ሻዕብያ ኣብቲ ዝምልከቶም ጉዳይ ኣተኪሮም ይኸዱ ኣለዉ ቢካዝ ኣብዚ እዋን እዚ እቲ ቴንሽንስ ቅድሚ እዚ ናይ ግብፂ ምጅማሩ ኣቢ ዝገብሮ ዝነበረ እንታይ ስግኣት ክፈጥር ይኽእል ነይሩ እታ ውሽጣዊ ጉዳይ ናቱ ፋሕ ትብሎ ስለ ዘላ
እንታይ ዝበሃል ስነ ሓሳብ ኣሎ ወይ እውን ኣካይዳ ኣሎ ናይ ደገ ፀላይ እቲ ውሽጣዊ ፀላይኻ ውሽጣዊ ፀገምካ መፍትሒ ትጥቀመሉ ኢኻ ኢትዮጵያ ድማ ኩሉ ግዜ እዮም ከምኡ ዝጥቀሙ ናይ ኤርትራ ከም ባሕሪ ከም ልስየ ነቲ መሬት ናይ ኤርትራ ክመልሶ እንድሕር ኢልካዮም ገለ ክፋል ናይ ኢትዮጵያ ምስኻ ኮይኑ ክምክት ይኽእል እዩ ስለዚ ናይ ኤርትራ ነቲ ውሽጣዊ ፀገሙ ክፈትሖ ስለዘይክእል ዝነበረ ብኡ ገይሩ ክትብሶ ክፍትን እዩ ዝብል ስጋት ነይሩና ኣብዚ እዋን እዚ ግን ካብ ኤርትራ ንላዕሊ ሰራዊቱ ብጅቡቲ ብሶማልያ መፅዩ ሓደጋ ክወጥቃ ከም ዝኽእል ይስምዖ ስለ ዘሎ ጠቕላላ ሰራዊት ናቱ ኣፅዋራት ናቱ ናብኡ ዘውሕዝ ዘሎ ኣክንዲ ናብኡ ዘተኩሩ ንኤርትራ ድማ በጃኹም ምስ ኤርትራ ሰላም ግበሩለይ ክንዲ ዝብሉ እንታይ ገብር ኣሎ ምስ ኤርትራ ካ ክዋጉ ይፍትን ኣሎ ሱዳን ምሳና ኣላ ዝበልዋ ሱዳን ምሶም ከምዘየላ አልቡርሃንን ፕሬዚደንት ኢሳያስን ፅቡቅ ዝኾነ ዲፕሎማሲያዊ ስምምዕ ገይሮም ኣቢ ካሜራ ጥራይ ተሳኢሉ ምስ ሓረካት ክገብር ፈቲኑ ምስ ኤርትራ ከም ዘሎ ግን አልቡርሃን ንፁር ዝኾነ ስእሊ ምስ ኤርትራ ዓብ ክብሪ ከም ዘለዎን ኣብ መርሕነት ናይ ኤርትራ ዓብ እምነት ከም ዘለዎን ገሊፁ ስለዚ ግብፂ ብኡ ጌራ ከም ድሌታ ክትጥቀም ከም ትኽእል ክሳብ ዝቐረባ ድማ ግብፅን ኤርትራን ርክብ ነይርዎን ኣለዎን ከማን ሕጂ ስለዚ ኣቢ ዓቕሊ ፅበት ኣጋጢምዎ ከም ዘሎ እቶም ናቱ ስትራቴጂስትስ ድማ ዝኾነ ይኹን ክጠቕምዎ ከም ዘይክእሉ ኢና ንርኢ ዘለና ናበይ ገፁ ክኸይድ ኩነታት ድማ ክንካ አቅሟን ታውቃለች እዚ ተጋዳላይ መን ገለ ናይ ትግራይ ካብቶም ዓበይቲ ተጋደልቲ ዝነበረ ናይ ትግራይ ኢሊት እዩ ብዛዕባ ሰውራ ናይ ኤርትራ ዝተዛረበ ሓቂ ኤርትራ ካብ ሰውራ ጀሚራ ሓያል ምዃና እዩ ዝገልፅ ብዘይ ቃል ዓለም ድማ ሓቂ እዩ እቲ ሰውራ ክሳዕ ክንደይ ሓያል ከም ዝነበረ ብቓላቱ ኣብቲ ሰውራ ስለ ዝተሳተፈ ምስ ናይ ኤርትራ ምስ ናይ ትግራይ ኮይኑ ግን ብሓደ ይሰርሑ ስለ ዝነበሩ ካብቲ ኩሉ ኣብ ትግራይ ዘሎ ኢሊት ሓቂ ዝዛረብ ካብ ትገድሊ እዚ ሰብ እዚ ጥራይ ይርኢ ኣሎ ኦፍኮርስ ናይ ኤርትራ ካብ ፀለም ይድፍትን ንሱ እውን ግን ኣትሊስት ሓቂ ክፋል ናቱ ከም ሓቂ ዝገልፅ እዩ ከም ናይ ኤርትራ ጅግንነት ዘለዎ ሓይሊ ዘለዎ ሰውራ ከም ዘይነበረ እዩ ዝገልፅ ካብ ክውንነት ድማ ዝረሓቐ ኣይኮነን እዚ ክነሶም ግን ናይ ሻዕብያ መርሕነት ነዚ እዩ ዝብል ዘሎ قرن أفريقيا سلام دلي كنا دبال كنرسخه وحنقولنا دمسسه كيلا لنا نابل معات نابرقات قصناهم كيلا لنا رهوه مسالو ذكر أخرى رسالة كنا كما يركع الرقاقصة كما يركع الرقاقصة تغيب لذا حنكارز قلقل قدام خلو كما يركع نزخة الرقاقصة تغيب كتفلت كتقيل الله كانوا مفلات رايك وانا انتو وانا نقر تي أول تاو قولنو تنايب حكي حناصد بال صعبيناتو كنت تسرح له كتقيل الله كا بتمنيد مساعك وانا كنت تسرح له كنت سوالو لك كتكفل له يسل لك مالك بفلا إن هزبينا إذا حقر زيها 8 عمتات يوم استنفاسنا بلقومنا خاب دهر سوعان ويغاب دهر شهن حتى 200 يروح عن هذا مسألة يبلنا هنا غم هزبي كم كل هزبينا أفريقيا هاجرات كلنا هنبر عين غلين يلن استراتيجية وروحاتنا يتقلقلنا هذا هاجر زيها تلازم خدوق صالك بود مسألة سجم بنصارو تبقسه قالسنا حزب إرترا ببوانو تقبروا نجر أي مهرون ديوم أي فقدون ديوم كمزة مسألة قصة تصاوبنا حدا نيشتو هاجر نيشتو حزب سلام انتاي تمال تودي خوينات نا تبعلو عند حر خوينات بزن بتن القانون ده قانون حصتنا فابركة كسانت كاليومنا قدم زغون يكون قال حزب نحنا رجعت ندلي نحنا خوينات كدرس ندلي بسلام كنبر برهوا ساعتها زربا كابو بمبقاس دمايا أب تشاينا زركب بريزنت هاجر إيرترا I think it's a conference لتودي أبتنا لما عتاوي كم وترو دبلوماسي شركات كمون تمكراتات نمقسم أبستفل عليه ناي تشاينا exhibitionات ويون ناي كتبة نربحنا إيرترا كقلقل أبزخل زبالو بوتات كيدير كم زلون هذا كابو دم أبناء حرشان أبناء لما عتن أقدر سنوز بالهم تكالات كيدو كم زراعي مساتهم بزح ركب كبر كم زلون نرزل الناس لذي نا تشاينا كامبانيز كلا كابتن زلا على أقدر سنة زلون يرتراك خنا خلوها مش تشاينا كبر زخل زندنا تدمع على أقدر سنة تلو and this is exactly يرترا نتزلوا عدل نخجايز ويون enjoy نخجبر ويون نخرأي لكم زي كيتنا يرترا مرحنا بزي خد فلت أقاتاتو نتا نفس وقف زلا تعدل بمول أكتك أما لا يزفتن حساب مجشة مسكدة ناي بيزنس مجشة نبينه ناي دبلوماسي ده يكون حانت مسكدة كل نجار كتجبرت غد كتسالك كتكلم لك هذا هري كوفي الكسر حكات سرح and this is exactly what we see الجي تركب زجبر زلوا مس تشاينا كم يجر كاشر كنا كبر خل كم يجر كان سرح تشاينا ويا مزيوم ما بتسرح جزء خلو إن نرزل لنا أبزبانا زلوا كنا تقليل كم زي كنا نرد لنا قليل زخنة أكايرا ون كم زي لنا نرد لنا جن إيرترا دما
ቀሊል ብድሆ አጋጢሞ አይፈልጥን እዩ እቲ ኩሉ ብድሆታት ናይ ኤርትራ ኩሉ ግዜ ሓያል ስለዝኾነ ሓያል ዝኾነ ህዝቢ ሓያል ዝኾነ መርሕነት ድማ ንርኢ ኣለና ምክንያቱ ሓያል ንፋስ እዩ ብርቱዕ ኣግራብ ኣብ ሓያል ንፋስ ዘለዎ ዝበቕሉ ኣግራብ እንታይ እዮም ዝኾኑ እዮም ዝብሉ ሰራዊሮም ኣዝዩ ታሕቲ ዝኸደ ንዝኾነ ይኹን ነውፂ ድማ ክፃወሩ ዝኽእሉ እዮም ኤርትራ ድማ ብርቱዕ ዝኾነ ነውፂ ሽግር ብድሆ ስለ ዘለዋ ኣዝዩ ሓያል ዝኾነ ህዝብን መርሕነትን ከም ዘለዋ ኢና ንርኢ ዘለና ኩሉ ዓይነት ብድሆ ዝገጥሞ ዘሎ ባይ ዘ ወይ እዚ ሕጂ ዘለዎ ብድሆ ትዝሓሸ ብድሆ ትዝሓሸን ዝቐለለ ምዃኑ እዩ ዝፈልጥ ምክንያቱ ንዓለም ሙሉእ ርክብ ንኸይገብር ተዓፅዩ ዝነበረ መርሕነት ሕጂ ምስ ዝኾነ ብዝደለዮ ርክብ ንክገብር ከተፍቅደሉ ከለካ ብኡ ክደሃል ከም ዘይክእል ወይ እውን ዝኾነ ነገር ፀገም ክመፅእ ይክእልኒ ዳትስ ዋይ ድማ ኤርትራ እዚ ኩሉ ሓሸውየ ዝበሃል ዘሎ ለሚዶም እዮም መጀመርያም ኣይኮነን ዳትስ ዋይ ፍፁም ሽግር ዘይብሎም ወላ ሓንቲ ግምት ሂቦም መልሲ ክበሉ ዘይደልዩ ኣይዳለዎም ማለት ኣይኮኑን ከመሶም ይዳለዉ ከም ዘሎ ፍሉጥ እዩ ዝኾነ ይኹን እንተታት ኩሉ ግዜ ድልውነት ከም ዘለዎም ፍሉጥ እዩ እንተኾነ ካብቲ ስርሖም ቀንዲ ኣተኩሮናቶም ናብኡ ክገብርዎ ኣይደልን እዮም ባይ ዘ ወይ እዚ ናይ ግብፂ ምምፃእ ንኤርትራ ንፅቡቅ እዩ ኢትዮጵያ ኣብ ኤርትራ ዕንኪላሎ ትገብሮ ዝነበረት ሎሚ ዕንኪላሎ ንዓዓ ክእትዋ ዝኽእል ፋሕብትን ንክትኣቱ ድማ ኤርትራ ኢትዮጵያ ፋሒላቶም ረብሓ የብለዎም ሽዑ ግዜ ድማ ኢልወይ ትስርዓት መርሕነት ናይ ኤርትራ መንግስቲ ኢትዮጵያ ፋሕ ክብል ኣይደልን እዩ ግብፂ ግን ኣተኩሮ ናይቲ መንግስቲ ኤርትራ ኣብ ልምዓት ከም ዝኾነ ፍሉጥ እዩ ስለዚ ኣብዚ እዋን እዚ ብዙሕ ዲስትራክሽንስ ብዙሕ ካብ ጉዕዞ ከሰናኽል ዝኽእል ኩነታት ኢና ንርኢ ዘለና ኤርትራ ግን ኣይ ቲንክ ዕላማ ኣነፂራ ናብቲ ተኸዶ ዘላ መንገዲ ጉዕዞ ናይ ምዕባለን ልምዓትን እያ ትኸይ ዘላ ንሕና ድማ ኣብ ደገ ዘለና ኦፍኮርስ ኣብ ዙርያና እንታይ ይግበር ኣሎ እንታይ ዓይነት ነውፂ ይካየድ ኣሎ ምርኣይን ምስትውዓልን ከድልይ ግን ኣተኩሮና ኣቴንሽን ናትና ክሰርቀና የብሉን ኩሉ ግዜ ኣብ መወዳእታ ኣቴንሽን ናትና ኣብቲ ዘሎ ናይ ልምዓት ጉዕዞ ክኸውን ከም ዘለዎ ጥራይ ክነግር ዝደሊ ኣይ ሆፕ ኤርትራ ድማ በዚ ሒዛቶ ዘላ መንገዲ ካብቲ ሕማቕ ንፋስ ኣብቲ ዞባ ዘሎ ብሰላም ናብቲ ጉዕዞ ንክትከይድ ተስፋ ገብር ከም ወትሩ ድማ ንዓና ናብቲ ጉዕዞ እቲ ክሕግዝ ዝኽእል ዝበልክዎ ትሕዝቶየ ዝቕርብ ላይክ ምግባር ሰፖርት ምግባር ርእይቶኹም ምሃብ ደገፍ ነዚ ቻነል ድማ ብትሕትና ይሓትት ናበልኩ ናይ ሎማ ኣርስቲ ኣብዚ ክውድየ ኣብ መንጎ ዝቆራረፅ ዘሎ ናይ ኮኔክሽን ናይቲ ሶፍትዌር ፀገም ስለ ዝኾነ ሸለል በልዎ ሓደ ሓደ ግዜ የጋጥም እዩ ናይ ሎማ ኣርስቲ ኣብዚ ክውድየ ክልተ ጥዑማት ሓፀርቲ ደርፍታት ከስምዓኩም እየ መጀመርያ በዚኣ بلوغ التاريخ لتاكل وبلوغ عبر وقادل بلوغ الكالوات وبلوغ قبيل قدشن انت دول الفاتن ميزن وطريشن يمدى يكون عطباي قدمن يمدى يكون عطباي قدمن الله مسيح مباشر تاريخ ممر اليوم هذا السنة كاب قدامي دحراي بتناي تمال كاب ألوف تاريخهم كند زمهر حجونا له قدوالهم يفحروا علم الحالمون زي كون كبري علم عباي هذا سخليل بحري دمو مسيدنا يوم كاب تنكبو نبري عباي ربوا حتيرا يا عمري عندنا شعبية خمتنا يتمال عندنا شعبية خمتنا يتمال زغنعك خمقنا أنا يبن أنت الخصاصنا ويتقدلي أنت ويتفنا أنا انتلك أيقونا نتعنا زنق فتحي زغنعك خمقنا أنا يبن أنت الخصاصنا أنا يبن أنت إريتراوي أنا يبن سبب مرهاوي أنا يبلون أبس أنا يبن قوزن كمان نسا حقنات كعبي أنا بتحب أنت حد لبي كلنا كعبي أنا يقولون أبس قاسي كمان بس أنت إريتراوي سبب مرحاوي يقولون أبس قاسي كمان